ሽዑ ጀቕጀቕ ነይራ፣ ሕጂ እውን ጀቕጀቕ ጸኒሓትና። ከምዚ ነይሩ ጀቕጀቕ። እዚ ርኢኻ ከምኣ ነይራ፣ ሕጂ ኸዓ ከምኣ ኣላ። ኣብታ ታባ እቲኣ ኮይና ኢና ቃጺልና እዚኣ። መን እዩ ቃጺልዋ? ዮሴፍ። ዮሴፍ። ኣብ ካልኣይቲ ቡምባ። እዚ ሕጂ ዓንተወይ ደገ ኣሎ ዝበልካና? ወይ፣ ኣብ ጀርመን ዘሎ። ልክዕ ድሕሪ ክንደይ ዓመት ዝኽርኻ ተሐድስ ኣለኻ? ድሕሪ 47 ዓመት። ኢኻ ትመጽእ ዘለኻ? እወ፣ ድሕሪ 47 ዓመት። ተኸታተልትና። ናይ መወዳእታ ኣብ ራብዓይ ክፋል ኣብታ መወዳእታ እንታይ ክትብል ትደሊ ምስ በለካ ዮናስ? ኣብ ደቅና፣ ደቂ ደቅና ታሪኽ ህዝቢ ኤርትራ ሲ ቀሊል ኣይኮነን። ንሕና 100 ዓመት ሰንሰለታዊ መግዛእቲ ተረጊጽና ኢና። ናጽነት ኣምጺና፣ መስዋእቲ ከፊልና 60,000 ህዝብና ተሓሪዱ ብግፍዒ። ህዝብና ተሓሪዱ እዩ ብግፍዒ። ንኣብነት ጥቕሲ ተኾይኑ ሓወይ ሕጂ ምንኣሰይ ሓወይ ሲ፣ ምንኣሰይ ሓወይ ክገልጾ እንድየ ድሒረ። ምንኣሰይ ሓወይ ሲ ኣቦይ ሓሚሙ ነይሩ፣ ነስመራ ኣስቤዛ ክገብር ኢሉ መጺኡ። ኣስመራ ኣስቤዛ ገይሩ ክወጽእ ከሎ ኣብዛ ፍላንዲ ሚስዮን ሓምሻይ ርእሱ ረሺኖሞ ስርዓት ኢትዮጵያ፣ ስርዓት ደርጊ ሓምሻይ ርእሱ። ጽናሕ ከርእየካ እየ። ከይሃርመኩም። ጽናሕ ከርእየካ እየ፣ ደሓን ሕራይ። ሽዑ ጀቕጀቕ ነይራ፣ ሕጂ እውን ጀቕጀቕ ጸኒሓትና። ከምዚ ነይሩ ጀቕጀቕ። እዚ ርኢኻ ከምኣ ነይራ፣ ሕጂ ኸዓ ከምኣ ኣላ። ተኸታተልትና። ኣነ እዚ ጀቕጀቕ እዚ ዘረዚ ክብሎ ዝደሊ ሲ እንታይ እሞ እዚኣ እያ እታ ቦታ ሕጂ። እዚ ርኢኻ ከምኣ ነይራ፣ ሕጂ ኸዓ ከምኣ ኣላ። ሕጂ እውን ንቕጽል ኢና ዘለና። ካብ መንፈስ ናይ ታሪኽ ኣይረሓቕናን፣ ካብታ ዝበለና ቦታ ንምራሕ ኣለና። ሰዓቡና ተኸታተልትና። ኣነ፣ ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲነ፣ ከሕልፎ ቀሲነ። ትርኢ ኣለኻ እዚ? እዚ መሬት እዚ ሪኢኻ ኣብዚ ዘጥፍእ ሬሳ ግደፎ። ኩሉ እዚታት። እዚ ወደ እዚ ሕጂ ናይ ጸላእኒ ነይሩ ቦታ እዚ ክሃድም ከሎ እዚ ሕጂ ኣብዚ ረጊፉ ኣብዚ ተወዲኡ እዚ ስርዓት ደርጊ ወተሃደራት ናይ ኢትዮጵያ ኣብዚ እዮም ጠፊኦም። ዓዲ ሓውሻ እዩ እዚ። እወ፣ ዓዲ ሓውሻ እዩ። ወዲ ዓዲ ሓውሻ እቲ ቦታታት ብዙሕ ኣይንፈልጦ ኢና፣ ንሕና እቲ ዓዲ ጥራይ ኢና ንፈልጥ። እወ። ኣስማት ናይቲ ቦታ ሲ ዝያዳ ደቂ ዓዲ እዮም ዝፈልጥዎ። እወ፣ ልክዕ። ሕጂ ዓዲ ሓውሻ ስለ ዝኾነ ዓዱ ንውከሶ ኢና። እዚ መሬት እዚ ሲ ናይ ዓዲ ሓውሻ ድዩ ናይ እምበይቶ ክንብሎ ኢና። ዝያዳ እሱ ከብርሃልና እዩ። ንሕና ዓድታት ኢና ንፈልጥ፣ ተጋደልቲ ከኣ ኔርና፣ እቲ ድፋዕ ሒዝና ምስቲ ከባቢ ዓዲ ዘሎ ቦታ በቲ ዓዲ ኢና ንጽውዖ። እምበር ናይቲ ቦታ ሽም ዝርዝር ደቂ ዓዲ እዮም ዝፈልጥዎ። ልክዕ። መሬት ሲ እንታ ለዘን ህጡር ክራማት እዩ፣ በቃ ትሪኦ ኣለኹም ሳዕሪ? ገርመካ። ከይዱ ለምለም፣ ለምለም፣ እ? ታሕሳስ ተፋሪቑ ሲ ክሳዕ ሕጂ ለምለም ኣላ። እወ። እዚ ሕዛእቲ እዩ። ሕዛእቲ ማለት ናይ ይውሓዙ ከም ውሕጅ ይውረሩ ወራራት ኣማኸርቲ ኣብ ፈቖዶ ሩባ ስንጭሮ ታባታት ለይቲ ምስ መዓልቲ ኣነ ንሃገረይ ንሓርነት ህዝበይ ንመስዋእቲ ድሉው ንመስዋእቲ። እዚኣ እዛ ታንኪ ስርሓት ኣሜሪካ M41 ታባ ኣብቲኣ ታባ ድሓን ሕጀኩም ክኸይደ። ታባ ጎላን ንሕና ሲ ናይ መሬት ጸሎት እንድዩ። ተጋደልቲ ለውጻናዮ ሽም እዩ። እምበር በቲ ዓዲ ሲ ኣጸዋውዓ ካልእ ክህልዎ ይኽእል እዩ። ንሕና ከም ተጋደልቲ ግን ታባ ጓላን ኢልናያ። ኣብታ ታባ እቲኣ ኮይና ኢና ቃጺልና እዚኣ። መን እዩ ቃጺልዋ? ዮሴፍ። ዮሴፍ። ኣብ ካልኣይቲ ቡምባ። እዚ ሕጂ ዓንተወይ ደገ ኣሎ ዝበልካና? እወ፣ ኣብ ጀርመን ዘሎ። ቀዳመይቲ ሰዲዱ፣ ካልኣይቲ ባክ። ባክ ባክ ኣብኡ። ኣውያት፣ መላስ ኣውያት ደብሎ። ኣብኣ ዝቃጺሎም እዚኣ ትረኣየና ዘላ እዚኣ። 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 እቲ ዓመተ ምህረት መዓስ ነይሩ ወዲ በርሀ? 1977 ወርሒ 8። ነይርቱ እዋን። እወ። እዚኣ። ልክዕ እዚኣ። እዚኣ። ታሪኻዊት። ድሕሪ ክንደይ ዓመት ልክዕ ትመጽእ ኣለኻ ወዲ በርሀ እዚኣ? እዚኣ ሕጂ መዓስ? ዳህስሳ። እወ፣ እዚኣ እንድያ። ስርዓት ኣሜሪካ እያ። እና ዘለኻ ስርዓት ኣሜሪካ እያ። እወ። ልክዕ ድሕሪ ክንደይ ዓመት ዝኽርኻ ተሐድስ ኣለኻ? ድሕሪ 47 ዓመት። ኢኻ ትመጽእ ዘለኻ? እወ፣ ድሕሪ 47 ዓመት። ተኸታተልትና። 47 ዓመት መመላእታ እዩ ዝመጽእ። ድሕሪ 47 ዓመት መጺኡ ዝኽሩ ዘሐድስን ንወለዶታት ዘዘንቱ ዘሎን ወዲ በርሀ። ከምዚ ቀዲምና ዝሓበርናኩም፣ ኣቐዲምና ከባቢታት ዓዲ ሓወሻ፣ እታ ቢንቶ ዝተሃርመት ታንኪ ኣርኢናኩም። ቁሩብ ኣብኡ ብርክና ሰቢርና ንእሽተይ ዕረፍቲ ድሕሪ ምግባር፣ ንዓዲ ሓወሻ ተሰናቢትና ናብ ድፋዓት እምበይቶ ኢና መጺና ዘለና። ሕጂ ተኸታተልትና፣ ኩሉ እዚ ትርእይዎ ዘለኹም ቦታታትን ስንጭሮታትን ኮረቢትን ናይ እምበይቶ ቦታታት እዩ። እዚኣ ድማ ከም ዝሕብረኩም ዘሎ ወዲ በርሀ፣ እዚ ኣብዚ ናይ ጸላኢ ነይሩ ድፋዕ ዝሽዑ ማለት እዩ። እወ፣ ሕጂ እንታይ ክገልጻ ዘላ፣ እዚ ቦታ እዚ ናይ ጸላኢ ነይሩ፣ ናይ ጸላኢ ድፋዕ ነይሩ። እወ። እዛ ታንኪ እዚኣ ኣብዚኣ ነይራ፣ ኣጋር ካብዚ ቅድም ነይሩ። ንስኹም በዚ ፊትና ዘሎ ነይርኩም። ንሕና ኣብዚ ሕጂ እዛ ታንኪ እዚኣ ኣብዚኣ ኮይና ትኩስ ነይራ ንዓና፣ ኣብ ጎላን። እወ። እዛ ጥቓ ሃንገር ጥቓ ቤት ትምህርቲ። እወ። ኣብኣ ኣብዚኣ ኮይና ትኩስ ነይራ። ንስኹም ኣብዚ ዝረኣየና ነዋሕቲ ኮረቢት ዓሪድኩም ነይርኩም። እወ፣ ዓሪድና ነይርና። ሕጂ እዚኣ ኣብዚኣ ኮይና ትኩስ ነይራ። ንሕና ኣብኡ ኮይና ከዓኒ ንትኩስ ነይርና ማለት እዩ። ግብረ መልሲ። ዮሴፍ ኣብ ካልኣይ ግዜ ነይሩ። ሕጂ እዚ ወርሒ 8 77 እዩ። ሕጂ ንሕና እቲ ዓድታት ኢና ንፈልጦ እምበር ቦታታት ኣይንፈልጦን ኢና። ሕጂ እውን ዝያዳ ክትእረም ስለ ዝደልየ ኣነ እንድየ ብዓዲ ቀሸ ገሊፀያ ነይረ። ግን ዓዲ ቀሸ ከም ዘይኮነት፣ እዚ መሬት እዚ መሬት እምበይቶ እዩ። ተዓዘብቲ እውን ክርድእዎ ዘለዎ ማለተይ እንድየ ኣነ። ሕጂ ኣብቲ ፍጻሜ፣ ናይ ውዕሎ ፍጻሜ መጽየ ዝገልጾ ዘለኹ። ብግብሪ ኣብዛ ታንኪ ነህሉ ምስ ኣለኹ ኣነ። ሕጂ ኣነ ዝያዳ ነቲ ተዓዛባይ ንኽርዳእ ኢለ እዚ። ኣነ መሬት ዓዲ ቀሺ መሲልኒ፣ ኣብ ዓዲ ቀሺ፣ መሬት ዓዲ ቀሺ እንደ ኢለ ኣይኮነን፣ መሬት እምበይቶ እዩ። ብደቂ ዓዲ ሓቲትና ብዝረኸብናዮ፣ እዚ መሬት እምበይቶ ደኣ እምበር ናይ ዓዲ ቀሺ ኣይኮነን ኢልና። ወዲ ዓዲ ሓውሻ ኣሎ ምሳና ሕጂ፣ እሱ እዩ ዝሕብረና ዘሎ። እዚ መሬት እምበይቶ ደኣ እምበር መሬት ዓዲ ቀሺ ኣይኮነን ኢልና። ሕጂ ተዓዘብቲ ክርድእዎ ዘለዎም፣ እዚ መሬት እዚ መሬት እምበይቶ እዩ። ኣብ መሬት እምበይቶ እያ ዘላ። ዓዲ ቀሺ ኣይኮነን። ዓዲ ቀሺ እንደ ገሊፀያ ነይረ፣ ኣፍልጦ ስለ ዘይነበረኒ። ሕጂ ግን ብኣካል መፅየ ኣብታ ታንኪ ኣለኹ። ደቂ ዓዲ ኸዓ ሕጂ ኣዘራሪበ መሬት እምበይቶ ኢሎምኒ። መሬት እምበይቶ ከም ዘላ ክቡራት ተዓዘብቲ ንክትፈልጡ ኣፍልጦ ይገልጽ ኣለኹ ኣነ፣ እነግር ኣለኹ ማለት እዩ። እዚኣ ታንኪ ናይ ኣሜሪካ ስርሓት እያ፣ መድፍዕ እያ ትትኩስ። መድፍዕ እያ ትትኩስ። ስለዚ ሕጂ እኳ ገለገለ ክፋላት፣ ሕጂ እቲ መድፍዓ የለን፣ ገለገለ ንብረት ሽንጎሎ የለን፣ ብዙሕ ነገር ጎዲልዋ ኣሎ። እቲ እኹል ምስክር ናይ ታሪክ ግን ሒዛ ኣላ። እቲ ምስክር ግን ሃለ ህያው ኮይና ኣብዚ ከም ሓወልቲ ኣብዚኣ ትረአ ኣላ። ነቲ ሓድሽ ወለዶ ሲ ከም ታሪክ የመሓላልፎ ኣለዉ። እዚኣ እዛ ታንኪ ከዓኒ። ኣንፈታ እውን ናባኹም እያ ቀኒዓ ዘላ፣ ከምዚ ኢላ ናባኹም ትኩስ መድፍዕ ሲ ከም ዝነበረ። እዚ ዋ፣ ከምኡ እዩ። ሞተራ እዚ እዩ፣ ንሃልካ ብድሕሪት ኣሎ። ኣንፈታ ካሳ ናብዚ ንቅድሚት እያ ነይራ። እዚኣ እዛ ታንኪ እዚኣ። ተኸታተልትና፣ ሰዓት 8 ኣቢሉ ካብ ብሎኮ ገዳይፍ ጀሚርና፣ ኩርባ እምበይቶ ሓሊፍና፣ ድሕሪኡ ዝነበረ ታሪኻት እውን ናባኹም እናበልና፣ ዓዲ ሓወሻ እውን ታሪኽ ሰኒድና። ድኻምና ከይጸብጸብና፣ ሕጂ እውን ከም ትርእይዎ ዘለኹም፣ ጸሓይ ልክዕ ብናይ ኤርትራ ኣቆጻጽራ ፋዱስን 10 ደቂቕን ኮይኑ ኣሎ። ብዋጋ ታሪኽ ክሳብ ዝኾነ ግን ድኻመይ ኣይጽብጽብን እየ ኢሉ እዩ ወዲ በርሀ። ገና ምሳና ኣብዚ ኮረቢት ዝድይብ ዘሎ፣ ኣብቲ ቦታ ፍጻመ ማለት እዩ። ብርተኻሊ መንእሰያ ወዲ በርሀ ግን ንሃስየካ ከይንህሉ ምስ በልናዮ፣ ብዋጋ ታሪክ ክሳብ ዝኾነ፣ ዋላ ክሳብ ጸሓይ ትዓርብ ምሳኹም ኣብ ዘደየብኩምኒ ታሪክ እናደየብኩ ከዘንቱ እየ ንወለዶታተይ እዩ ዝብል ዘሎ። ብዝኾነ ምስዚኣ ተኣሳሲርካ እንታይ ትብል ወዲ በርሀ? ተወሳኺ። ብዝኾነ እንታይ ገሊፀያ ነይረ፣ ኣብታ እዚኣ እኳ ኣብቲ ትራፊት ታባ ጎላን ኣብ ቅድሚኣ ዘላ ናይ ፍራንሳ ታንኪ ኢለያ። እዚኣ ናይ ፍራንሳ ታንኪ ኮይና ስርሓት ፍራንሳ እያ። ስርሓት ፍራንሳ ኮይና ኦቶብሊንዳ እያ። እታ ካልኣይቲ፣ ንካልኣይቲ ዝብሎ እዚኣ ናይ ኣሜሪካ እንድያ፣ M41 እያ ትበሃል እዚኣ። መድፊዓ ትኩስ ናይ ኣሜሪካ ስርሓት እያ። ኣብቲ ድፋዕና ካብቲ ጥቓ ድፋዕ እቲ መን ኢኻ ትብሎ ጎላን? ጎላን። ኣብኡ ኸኣ ኣላ ስርሓት ፍራንሳ፣ ኦቶብሊን ጓማ እግራ እተቓጸለት ኣላ። ኣሰር ተልዩ ክንሪኣ ኢና። ጽቡቕ። ኣሰር ምስክርነት ከምዚኣ እዚኣ ሕጂ መጺና ዝገልጾ ዘለኹ። ኣየነይቲ እያ? እታ ቦታ ፍጻመ ከይድኩም ግበርዋ ዝበልካያ እንድያ? ኣሃ፣ እዋእ፣ ኣታ፣ እዛ ናይ ኣጋጣሚ ንእሽተይ ሓሳብ ዲኻ ቁም ነገር ጌርካያ? ኖ፣ ኖ፣ ዓባይ ሓሳብ እንድያ እሞ። ድገማ እስከ። ኣይነገርኩዎን ንወዲ በረ፣ ሳርፕራይዝ ክትገብሮ ኢለ። እንታይ እቲ ዛንታሲ ዋላ ከይተሳእለ እንድዩ ኣብ ኣእምሮኻ ዝሰኣል። እወ። ግን ሰባት ምስ ምዃኑ ልክዕ እቲ ቦታ ከምዚ ብዓይንና ብሕልናና ስለ ንስእሎ ኣብቲ ቦታ ኣብቲ ከባቢ ኣሎ ማለት እዩ። እቲ ቦታ ገዛውቲ ተዘይተሰሪሕዎ ወይ ገለ እወ። ልክዕ እቲ መታን እቲ ስእሊ ነቲ ሰብ ሪል ኮይኑ መታን ክረኣዮስ ሓንቲ ታንኪ ሒዝካ ከይድካ ኣብኡ ከም ተሸኽለት ኣምሲልካ ብኸምዚ ከም ዝወፀት እቲ ስእሊ መታን ሕጂ መንእሰይ ከሎ ዘሎ ስእሊ ኮፍ ኢሉሲ እወ። ኣዝዩ ንእሽተይ እዩ። ንእሽተይ መንእሰይ እዩ። እወ። ሕጂ እዚ ዕድመ እዚ ወዲ 70 ዓመት ኮይኑ እዩ ዘዘንትዎ ዘሎ። ወዲ በርሀ። ናይ ጽሑፍ መወከሲ ጽሑፍ ከይሓዘ ብዶኩመንተሪ ኮይኑ ስእሊ ዘለዎ ወይ ተንቀሳቓሲ ፊልም ዘለዎ ገይሩ እንተዝስራሕሲ፣ እንታይ እሞ ኣዝዩ፣ ኣዝዩ ገላጽን ነባርን ምኾነ። ንዕኡ ልክዕ። ታሪኽ ንዓና ነቶም ንሰምዕ ንርኢ ከኣ ከምኡ ዝቕመጥ ታሪኽ ናብ ደቅና ዝሓልፍ ምኾነ። ጽቡቕ ተዛሪብካ። ንሳ ክትደግመለይ ደልየ። ከምታ ትማል ዝበልካያ፣ ሕጂ ኣብ ቦታ ፍጻመ ኣለና። ኩልኹም ኣብኡ ዘለኹም ተኸታተልትና እውን ክትብሉ ቀኒኹም። ዘሪእታ እውን ከማይ ኢልካ ንትማል ቀትሪ ኢኻ ደዊልካ። ሕጂ ከምታ ዝበልካያ ኣብ ቦታ ፍጻመ ኢና ዘለና። ዘሪእታ ካበይ ኢኻ ደዊልካ እሞ ትማል? ካበይ ሃገር? ካብ ስዊዝ እየ ደዊለ። ስዊዝ ኢኻ ዘለኻ። ጽቡቕ። እወ። ዝገርመካ በል፣ ኣብ እምበይቶ ኣብ ዘሎ ታሪኻዊ ቦታታት ካብተን ሽዑ ዝተሃርማ ታንክታት እናዘንተወልና ከሎ ወዲ በርሀ ኢኻ ደዊልካልና ካብ ስዊዝ፣ ዘርኢት። ንግሆ ግን ብጎዳይፍ ጀሚርና፣ ኩርቦ እምበይቶ፣ ነጆ ዓዲ ሓወሻ ዘሎ ታሪኻት እንዳዳህሰስና፣ ኣብኡ ዝነበረ ድፋዓት፣ ዝተሃርማ ታንክታት እንዳሰኣልና፣ ሕጂ እምበይቶ በጺሕና ከለና፣ ሓንቲ ሽዑ ዝተሃርመት ዮሴፍ ዝበሃል ምሳኹም እውን ኣብ ጀርመን ዘሎ ሕጂ ነዛ ታንክ እዚኣ ዳሃረማ ክብለና ጸንሐ፣ ወዲ በርሀ። ልክዕ እዛ ታንክ እዚኣ ዮሴፍ ዝበሃል ተጋዳላይ ህዝባዊ ግንባር ሕጂ ጀርመን ዘሎ እዩ ሃሪምዋ። እናሃልኩም ድማ እቲ ተረፍ ናታ ታሪኽ ከምዚ ኢሉ ገለ ገለ ቁሕታ ዝፋሕፋሕ ዝበለ ኣሎ፣ ግን እታ ታንክ ዳርጋ ከም ዘላታ ኣላ። እቲ ዝበዝሐ ክፋል ኣካላታ ታሪኽ የዘንቱ ኣሎ። ኣብታ ቦታ ፍጻመ ከለኻ ኢኻ ደዊልካልና ዘርኢት። ሕጂ ቅድሚ ናብቲ ቁሩብ ዕላል ምዕላልና ንወዲ በርሀ ዋላ ሰላም ክትብሎ። ኣብ ስእሊ እውን ንቐርጽ ኢና ዘለና። ኣጋጣሚ ንወዲ በርሀ እሞ ርኸቦ። ወዲ በርሀ። ኦኬ፣ ሓራይ። ሃሎ። ዘርኢት። መርሓባ። ሃሎ፣ ዘርኢት። መርሓባ። እንታይ ኢና ክንብለኩም? ኣያ። እዋ፣ ሕጂ ብዝኾነ ኣነ እቲ ዕድመይ ብሽምኩም ብሳጓኹም ጥራይ ኢኹም። ወዲ በርሀ ጥራይ ኢኻ ትብሎ። ወዲ በርሀ እንድየ ዝበሃል። ዕድመይ 75 እዩ። ሓወይ ክትከውን ትኽእል፣ ውላደይ ክትከውን ትኽእል። ደሓን ኩሉ ከይድ እዩ። ጸገም የብሉን። ዝኾነ ኮይኑ ሕጂ እቲ ኣብቲ ቦታ ፍጻሜ ኢና ዘለና። ቅድሚ ሕጂ ኢንተርቪው ጌርና ኔርና ኣብ ምሳይ ኮይና። ብዝኾነ ግን ኣብ ስቱድዮ ኮይና፣ ሕጂ ግን ብግብሪ ክስነድ ኣለዎ ስለ ዘለና ኣብ ቦታ ፍጻሜ ኢና ዘለና። ቀጻሊ እዩ። ብዝኾነ ኮይኑ ክቡራት ተኸታተልቲ ከኣ ነዚ ብምክትታልኩም ኤርትራውያን በላሕቲ ኢኹም፣ ንፉዓት ኢኹም፣ የመስግነኩም። ኣነ ከኣ ኣብቲ ሓድሽ ወለዶ ከስግሮ ኣለኒ ኢለ ኣነ ክነግረካ ነው። ሕጂ ግዱሳት ስለ ዝኾኑ ከኣ በዓል ዮናስ፣ ሳሙኤል ሽሙ ኣሎ፣ ኪዳነ ግዱሳት እዮም ንሳቶም። ብዝኾነ ሕጂ ነቲ ስራሕ ከኣ ስለ ተበገስሉ ንሳቶም ከኣ መናእሰይ ደቀይ ድብገስ ዘሎ ስለምንታይ ኮይነ ኣነ ከ ደይሰርሖ ምስኦም ኮይነ ኢለ ኢና ተበጊስና ንሰርሖ ዘለና። ዘርእዝጊ ሓወይ። ብጣዕሚ፣ ብጣዕሚ ደስ ዝብል። ኣብዛ ናይ መወዳእታ፣ ኣብ ራብዓይ ክፋል፣ ኣብታ መወዳእታ፣ እወ። እንታይ ክትብል ትደሊ ምስ በለካ ዮናስ፣ እዚኦም ሲ ንዓይሲ መጺኦም እዮም ሓቲቶምኒ። እቶም ካልኦት ተጋደልቲ ታሪኽ ዝፈልጡ፣ ኣብ ከምዚ ዓይነት ጅግንነት ዝነበሩ፣ ታሪኾም ባዕሎም መጺኦም ከዘንትዉ ኣለዎም ኢልካ። ኩሉ ግዜ ንደልዮ ነገር እሱ እዩ። እወ። ኣብዚ ኣለዉ ምሳና፣ ኣብቲ ከባቢ ምሳኹም ዝነበሩ ሽዑ ነቲ ታሪኽ ናይ ብሓቂ ዝፈልጥዎ ፐርሰናል ዋላ ኣይተፋለጡ ዘዘንትዉልና። ሕጂ ንስኻ ካብቶም ወዓልትን ናይታ ኮማንደር ቁጽሪ 1 ናይ መጀመርያ ዘዋርን ነቲ ታሪኽ ክትነግር ከለኻ ሓደ ናይ ቅድሚ 40ን ገለን ዓመት ታሪኽ እዩ። 47። እዚ ታሪኽ ብዘይ መዝገብ፣ ብዘይ መወከሲ ከምኡ ጌርካ ከተዘንትዎ ምኽኣልካ ብጣዕሚ ዝድነቕ እዩ። ንዓኻ እንቋዕ ሓጎሰካ፣ እንቋዕ ንዕኡ ከተዘንቱ ኣብቅዓካ። የቐንየለይ። ካልኣይ፣ እቲ ታሪኽ ሕጂ ትማሊ በጋጣሚ ዮናስ ኣነስ ኣብ ውሽጠይ ስለ ባህ ዝበለኒ እየ ደዊለሉ። እወ። ዮናስ ኣይንፋለጥን ኢና፣ ምስ ዝኾነ ሰብ ኣይንፋለጥን ኢና። ግን ቁጽሩ ስለ ዘሎ፣ እቲ ቁጽሪ እውን ንምንታይ እዩ ተጠቂዑ ዘሎ? መታን ሓሳብ ክንህብ እዩ። እወ። ክንድውል፣ ደስ ዝበለና ክንነግር፣ ሓጎስና ክንገልጽ ማለት እዩ። እወ። እቲ ልዕሊ እቲ ምዝንታው ኣርባዕተ ክፋል፣ ብኣርባዕተ ክፋል ተገሊጹ ዝውዳእ ታሪኽ ኣይኮነን። 4 ዓመት ተዛሪብካ እውን ኣይውዳእን ይኸውን። እወ። ግን ኣብዘን ሓጸርቲ ኣርባዕተ ክፋላት ክንድኡ ዓይነት መሳጢ ታሪኽ ከየቋረጽና ኢና ሰሚዕናዮ። መምዝመጸ ከየቋረጽና ኢና ሰሚዕና ወዲእናዮ። ሕጂ ከምኡ ብስእሊ እንተዝስነ ኸኣ ጽቡቕ ምኾነ። በይንኻ ትሓስቦ እዩ። ኣጋጣሚ ምስ ደወልኩሉ ግን ከምኡ መደብ ኣለና፣ ጽባሕ ብጣዕሚ ዝገርም እዩ ኢሉ ነጊሩኒ። ኣዝየ ተሓጒሰ። ሕጂ ንዓኻ ንደቅኻ ኣብ ውሉድ ወለዶ ዝሓልፍ እዩ። ብውልቂ እንተርኢኻዮ፣ ብሃገር ደረጃ እንተርኢኻዮ ከኣ ንእሽተይ መወከሲ ኮይና ንኻልኦት መተባብዒ ትኸውን ኣላ ማለት እዩ። ብኸምኡ ተዘይተሰኒዱ ከኣ እዚ ኩሉ ታሪኽ ብላሽ ክኸውን ማለት እዩ። ዘፍርሓና ከኣ እሱ እዩ። ንስኹም ብዕድመ ተዓቢና ኣለኹም። ክሳብ ሕጂ እውን ከምዚ ጌርኩም ሒዝኩሞ ምጽናሕኩም እንድዒ ብጣዕሚ ዝገርም ነገር እዩ። ስለዚ ዝኾነ ነገር እቲ ዛንታ ከይተረስዐ፣ ናይ ቦታ ምርሳዕ የለን፣ ናይ ግዜ ምርሳዕ የለን። እቲ ሓደ ሓደ ርግጸኛ ኮንካ ዘይዝረብ ነጥብታት፣ ኣገዳሲ ነጥብታት ዘይተሰነደ ክኸውን ይኽእል እዩ። ግን ካልኦት ዝምልእዎ እንድሕር ተረኺቦም ከኣ ብጣዕሚ ጽቡቕ ነይሩ። ስለዚ በቃ ኣድናቖተይ ክገልጽ ኢለ ጥራሕ እየ ደዊለ። እምበር ዋላ ሓንቲ ንሕና ከምኡ ክንሰምዕ ባህ ይብለና። ክስነድ ከሎ ከኣ ጽቡቕ። ሕጂ ከኣ ኣብኡ ኣለኹም ብጣዕሚ ደስ ዝብል። ኣብኡ እንተንህሉ እንተንሪኦ ክንደይ ደስ ምበለና። ኦኬ፣ ዘርኢ ጽቡቕ፣ ኣነ ብጣዕሚ እየ ደመስግነካ። ኩሎም ከማኻ ዝኣመሰሉ ብዙሓት እዮም ዝድውሉለይ። ብጣዕሚ እየ ደመስግነካ። ዝያዳ ሕጂ ኸኣ በዓል ዮናስ፣ ኤዲተር ከኣ ኣሎ ከኣኒ ሳሙኤል ግርማይ ከራኽበካ እየ ምስኡ። እቲ ሓሳብ ዝበልካዮ እውን ተረዲኡካ ኣሎ፣ ክበካ እየ እሞ እቲ ክትገልጾ ትደሊ ከኣኒ ምስኡ ከራኽበካ ተዘራረብ። ካኒ፣ ኣየ፣ ሳሙኤል። ሄሎ፣ ሄሎ፣ ዘሪት። መርሓባ። ሳሙኤል ግርማይ ይበሃል። ካልኣይ ከኣ ሚካኤል ኪዳነ ዝበሃል ኣሎ። ኣብ ነዊሕ ዓመት ጸኒሕና ኢና። መርሓባ፣ ሳሚ፣ ከመይ? ኣብ ስነዳ ነዊሕ ዓመት ጸኒሕና ኢና። ብዙሕ ምክትታል ጌርኩም ኢኹም ቅድሚ ሕጂ ምስ ኤሪ ቲቪ ተሓሓዝ ዶኩሜንታሪ ኩሉ ጌርና እንዲና። እወ፣ ጽናሕ። ዘሪት፣ ዘሪት። መርሓባ። ፈለማ እቲ ድሕረ ባይታኦም ከተኣሳስረካ፣ መርሓባ። ነዚ ኩሉ ታሪኽ ሰኒድና ናባኻትኩም ነብሎ ዘለና፣ ኣራይ። ብምስኣልን ብኤዲቲንግ ህይወት ዘሪኦም ናባኻትኩም ህያው ዝገብርዎ ዘለዉ ሰኣልትናን ኤዲተርናን እዩ ከላልየካ ጸኒሑ። ንባዕሉ እውን ሳሙኤል ንሱ እዩ። እስከ ከተዕልል ምስኡ ቁሩብ እቲ ዘሎ ሓሳባት ክህበካ እዩ። እቲ ድሕረ ባይትኡ ክሊር ክኾነልካ ኢለ፣ ብሩህ ክኾነልካ እየ ኣብ መንጎ ኣትየ። ቀጽሉ። መርሓባ፣ ጽቡቕ፣ መርሓባ። ኣራ፣ ሕጂ እንታይ እዩ እቲ ቃልሲ ኩሉ፣ ንስኹም ብደገ፣ ንሕና ብውሽጢ፣ ኣቦታት፣ ኣዴታት፣ ኩሉ ህዝቢ ማለት እዩ። ሕጂ ነየኒ ነታ ሓንቲ ሃገር ማለት እዩ። ሕጂ እቲ ኩሉ ተሰሪሑ ኣብ ጥምረት ክንሰርሕ ክንጽዕር ኢና ንሕና። እቲ ሓሳብካ ተረዲእኒ ኣሎ፣ ብዶኩሜንታሪ መልክዕ ክመጽእ ከም ዘለዎ ማለት እዩ። ከም ፊልም ኮይኑ ማለት እዩ። ያ። ሕጂ እዚ ሓቂ እወ። ክነግረካ፣ እዚ ብናትና ዓቕሚ እንድዩ ዝስራሕ ዘሎ፣ እዚ ንኣሽቱ ንኣሽቱ። ሕጂ መጺናዮ ዘለናስ ወዲ በርሀ ባዕሉ ብናቱ ነዳዲ መጺና ማለት እዩ። ሕጂ እዚታት ኣይኮነን ሕጂ ንዓና ደዕንቅፈና፣ ዋላ ብእግርና እውን ክንኮዶ ኢና፣ ጸገም ዝበሃል የብሉን። ግን ዓቢ ስራሕ ክንሰርሕ ከኣ ያ። ንስኹም ኣብኡ ዘለኹም ተሓባቢርኩም ንፍዑ እሞ ንሕና ብዶኩሜንታሪ መልክዕ ሰሪሕና ናባኹም ክንሰዶ ኢና። ንስኹም ከኣ ኣታዊታትኩም ከኣ ብዩትዩብ ክትረኽብዎ ትኽእሉ ኢኹም። ሽዑ ሽግር ዝበሃል የብሉን። ንሕና ክንከስብ ከነብል ኣይንደልን ኢና ንሕና። ኖ፣ ኖ። ንኣብነት እየ ድብለካ ዘለኹ። ኖ፣ ኖ፣ ዝኾነ ትገብርዎ ተሓጋጊዝኩም ነቲ ዶኩሜንታሪ መስርሒ ንስኹም ኣውፈርቲ ኮይንኩም ናባኹም ክንመልሶ ኢና። ብኡ ኸኣ ብመንገዲ ኸኣ ብዩትዩብ ከኣ ናባኹም ከም ዝኣቱ እቲ ሕሳብ ንገብሮ። ስለዚ ዓቢ ነገር ምስራሕ ዓቢ ነገር የድሊ። ተፋቐሩ፣ ተሓባበሩ። ብዓቕምና ግን ኩላ እንዳፈተሽና ንሕና ከነቕርበልኩም ቃል ንኣቱ ማለት እዩ። ተረዲኤካ ሳሚ ሓወይ፣ እንታይ እዩ፣ ያ፣ ሕጂ ከም ተራ ኣብዚ ስለ ዘለኹ እምበር ብስምዒተይ ኣብኡ ከም ዘለኹ እየ። ኣብኡ ኣለዉ ኣሕዋተይ። እዋ። በቲ ሓደ ወገን ብውልቂ ክትሪኦ ከለኻ ዕድል ይወፂኻ ኣብ ዝብፃሕ በፂሕካ ስድራኻን ከምዚ እውን ሓሳብ ጥራሕ ክትህብ ብውሽጥኻ ሃገረይ ክትብል ዝወለድካዮም ቆልዑ ደቅታ ሃገርካ ክኾኑ እዚ ከዓ ምስዚ ዝተኣሳሰር እዩ ታሪክ። ኣብቲ ናይ ኣብ ዩቲዩብ ኣነ ርዳእኒ እዩ ብኸመይ ክትከዱ ከም ትኽእሉ ሓሳብ ጠፊእኩም ኣይኮነን እኮ። ሰብ ኣብዚ ዘሎ ኮፍ ስለ ዝበለ ሓሳብ ከምፅእ ይኽእል ይኸውን። ኣብኡ ዘሎ ሰብ ሓሳብ ጠፍኦ ማለት ኣይኮነን። ግን እቲ ዝሓፅር ነገር እውን እቲ ማለት ሕጂ ንዮናስ ክብሎ ከለኹ ሕፅረት ርዱእ ኮይኑ ግን ከምዚ እንተዝኸውን ሲ ከምዚ ምኾነ ኢለ ጥራሕ እየ እታ ሓሳብ ከምዚ ገይሩ ዝጋፋሕ እውን ኮይኑ ተሰማዓኒ። ግን ኣለዉ ምሳና እውን ነቲ ታሪክ ኣዝዮም ብተመስጦ ዝከታተልዎ እዚ ሓሳብ ሕጂ ነ ከም ኣነ ነቶም እንታይ ዝቐርቡ ሰባት ከካፍሎም ክእል እየ። ተዘራሪብና እንታይ ክንገብር ንኽእል ብውሱን ዓቐን። ንሕና ግን ከምዚ ናይ ሚድያ ሰባት እውን ኣይኮንና። ጥራሕ ኣብቲ ዘለዉ ውዳበታት ንነጥፍ ኣብቲ ናይ ኤርትራውያን ዝተኣኻኸብሉ ኩለን ኣለዋ ማሕበራውያን ሓይልታት ዝበሃል ኣብኡ ኣብቲ ክውን ዝኾነ ነገር ዳ እምበር እቲ ኣብ ሜድያ ዘሎ ከም ንስኹም እትርእይዎ፣ ሸቃጦ ዝበዝሕዎ ግዜ እዩ። እቲ ታሪክ እውን ከምዚ ዓይነት ታሪክ ዝከታተል ሰብ ውሑድ እዩ። ካሊእ እዩ በለካ ኣለካ ኣካ ክሰምዕ ዝውዕል ክገብር እውን ዝውዕል። ከም ሓሳብ ግን እቲ ኣብ ኣታዊ ዘይኮነ ወዲ በርሀ ንኣብነት እንድሕር ዳ ብነዳዲ እንድሕር ከይዳ ኣሎ ናይ ነዳዲኡ ዝውትፈሉ ተዘይሃሉ ንዕኡ ተዕግቦታ ታሪክ ምንጋር ጥራይ እያ። እታ ታሪክ ምስናድ ንዓኹም ልክዕኹም ኣገልግሎትኩም ትገብሩ ኣለኹም። ታሪክ ተሰኒዱ ንወለዶታት ክፀንሕ፣ ትስንድዎ ኣለኹም። ትረብሕዎ ረብሓ ከምዘየለ ማንም ሰብ ዝፈልጦ እዩ። ሕጂ እዛ ዝበልካዮ ሓሳብ ኩሉ ግዜ ከምዚ ተሕስበካ ነገር እያ። ቅድሚ ሕጂ እውን በዓል ኤፍሬም ግደ ጠቕስዎ ነይሮም። እቲ ሽግር ናይ ትራንስፖርት እዩ፣ እቲ ሽግር ናይ ከምዚ መሳለጥያ እዩ። ትኽክል። ሕጂ ነ ቀረባ ምስ ምዃኑ እቲ ከባቢ እየ ከማን ሓሳብ ንዮናስ ቀረባ ስለ ዝኾነ ሲ ኣትሊስት ቁሩብ መሰነይታ ንእሽተይ ዋላ ሙሉእ ዶክመንታሪ ፊልም ኣይሰራሕ መሰነይታ ግን ኣትሊስት እታ ታንኪ፣ ዝተሓረበትላ ቦታ ካብኣ ተላዒላ ዝተበገሰትላ ቦታ ዋላ ክርአ እንተዝከኣል ማለት እዩ። ኤኒሃው ድሓን፣ እዚ ሓሳብ ቁሩብ ከነግፍሖ ክንፍትን ኢና። በዚ ኣነ ፐርሰናል እየ ዝድውል ዘለኹ። ፅቡቅ። ውልቀ ሰብ፣ ዘይዝኾነ ነገር ግን ነቶም ንዓይ ዝመስሉ እዚ ሓሳብ ኣካፊለ ከም ዘሎ ክብሎም ይኽእል እየ ማለት እዩ። ብድሕሪኡ ኣብ ኮንታክት ንፀንሕ ዮናስ ክንሕብሮ ንኽእል ኢና። በቃ ፅቡቅ፣ ፅቡቅ። ኣነ እውን ተረዲእኒ ኣሎ እቲ ሓሳብካ። ሕጂ ግን ተኣሰር ልክዕ ኣብታ ታንኪ ኣለና ኣጋጣሚ ክትሕጎስላ ተስፋ ንገብር። እወ፣ እዚ ሕጂ እቲ ናትካ ድሌት ከማኻ ሕጂ መዓት እዮም ድድውሉ ድውዕሉ። ሕጂ ልክዕ ኣለኻ እቲ ስምዒት እቲ ሓጎስ እቲ ገለ ኢደ ዝዛረበካ ደሎ። ኣነ ኸዓ ተረዲእኒ ኣሎ ግን ከምዛ ዝበልካያ ንዓኻ ድመስሉን እንዳተቐራረብኩምን ዓብ ነገር ክስራሕ ማለት እዩ። ንመጻእስ ዓብ ነገር ክስራሕ ማለት እዩ። እዋ፣ እዋ። እምበር እቲ ብዓቕምና ክንገብሮ ንኽእል ኣጆኻ ቃልኣት ኢና ኢልካ ኣለና ንዓኻን ንኹሉ ህዝብን ማለት እዩ። ብጣዕሚ ደስ ዝብል፣ ብጣዕሚ ፅቡቅ። እዋ። ኣነ ኸዓ ድሓን ከብል እየ፣ ከምዛ ዝብለካ ከግፍሓ ክፍትን እየ። በቃ እዋ። እንታይ ንገብር ካ ድሓን? ኣትሊስት ንኣሽቱ ነገራት ዋላ ዓብ ነገር ኣይኹን፣ እዋ። ንኣሽቱ ነገራት ግን ቁሩብ። በቃ ዘሪት ወሲድናልካ ነዊሕ። ሕጂ ንየናስ ርኸቦ ናይ መወዳእታ ክብረት ሃበልና። ንኹሎም ክድደወሉን ክድውሉ እንዳደለዩ ዓቕሚ ድሰኣኑን፣ መስመር ድሰኣኑን ንኹልኹም ኢና ነኽብር። መርሓባ። የቐንየልና። እሱ ኣባኹም እዩ። ንስኹም ቀጽሉ ጥራሕ ኢና ክንብል ንኽእል። ስለዚ ዝግበር ነገር ብዙሕ ኣይኮነን። ክንዝወሃብ ኣይኮነን፣ ግን እቲ ምትሕስሳብ እንተሃልዩ ጽባሕ ንግሆ ሓንቲ ንኩልና ትኸውን፣ ንኩሉ ነገር ኣብ ዝተማልኣልና ዓዲ ክትህልወና እዩ ማለት እዩ። ዝያዳ ግን ንዓኹም እዩ ዝምልከት። ጽቡቕ፣ ጽቡቕ ዘሪት፣ ተመሊሰካ ኣለኹ ዮናስ እየ። ከምዚ ሳሚ እንታይ ክብል ጸኒሑ፣ እቲ ንሕና ነቲ ታሪኽ ሰኒድካ ናባኹም ምባል እዩ። እቲ ዋንነት ታሪኽ ብቐንዱ ግን፣ ናትኩም እዩ እቲ መልእኽቱ ጸኒሑ። ናትኩምን ናትኩም ወለዶታትን፣ ናህና ወለዶታትን በዚ ዘለና ድማ ማለት እዩ። ዝኸበርኩም ናብ ተኸታተልትና ከኣ እቲ ዘሪት ኣብ መስመር ከለኻ ተኸታተልትና፣ ማዕረ ክንደይ ኤርትራዊ ዋላ ናብ ስደት ይኹን ኣካሉ ዳ እዩ ናብኡ ዝኸይድ እምበር ልቡ ኣብ ሃገሩ እያ ትተርፍ። ናይ ከምዚኦም ብዘሪትን ከምኡ ዝኣመሰሉን ብዙሓት ኤርትራውያን ሃገራውያን ድማ፣ ብታሪኾም፣ ዝግደሱ፣ ብህዝቦም ዝግደሱ፣ ብሃገሮም ዝግደሱ እዮም። ዋላ ማይልስ ካብ ሃገሮም ይርሓቁ፣ ልቦም ግን ኣብ ሃገሮም እያ ትተርፍ። ኣካሎም እዮም ኣብቲ ደገ ዘሎ። ኩሎም ኤርትራውያን ኣብ ደገ ዘለዉ። እቲ 99.5 ሚእታዊት እውን ክብል ይኽእል እየ፣ ብዘይ ምግናን። እቲ 0.5 ሚእታዊት ክቋየቕ ዝውዕል፣ ንዑ ንህዝቢ ኤርትራ ዝውክል እውን ኣይኮነን። ፈይታ ካብቲ ሙሉእ ማለት እዩ። 0.5 ሚእታዊት ክቋየቕ ዝውዕል ነቲ 99.5 ህዝቢ ኤርትራ ዝውክሎ ኣይኮነን። ስለዚ ኤርትራዊ ኩሉ ግዜ ብሃገሩ፣ ብህዝቡ፣ ብመሬቱ፣ ብታሪኹ ዝግደስን ዝምሰጥን ምዃኑ ኢኻ ኣረጋጊጽካልና። ዘሪት ካብ ስዊዘርላንድ ኢኻ ትድውለልና ዘለኻ ሕጂ። ትማል በጋጣሚ ከምዚ ሕጂ ኢኻ ደዊልካለይ። እዚ ታሪኽ እዚ ሲ ዶኩሜንታሪ ተትኸውን ጽቡቕ ነይሩ ኢልካኒ። እዚ ታሪኽ እዚ ሓሲብናሉ ከለናስ ከምኡ ምባልካ ገሪምኒ። ጽባሕ ድማ ወፍሪ ኣላትና። ኣብታ ቦታ ፍጻመ ኮይና ድማ ክትድውለልና ኢኻ ግዜ ተረኺብካ ኢልካ ከምታ መብጽዓኻ ድማ ደዊልካልና። ዝገርም እዩ። ስለዚ እንታይ እዩ መንፈስ ኤርትራዊ ብትሕቲ ዝኾነ ይኹን ብዓዲ ይኹን ብግዳም ኣብ ሓደ ትርግታ ልቢ ከም ዘሎ ዘረጋግጽ እዩ ዘርኢት። ብዝኾነ፣ ንኩልኹም ኤርትራውያን ሃገራውያን ኣብ ደገ ዘለኹም፣ 100 ካብ 100 ሃገራውያን ኩልኹም ኣብ ደገ ዘለኹም፣ በዚ ኣጋጣሚ እዚ ሰላም ንብለኩም ኩልና። እዛ ኮፍ ኢለ ዝዛረበልኩም ዘለኹ ታንኪ ኣብዚ ወዲ በርሀ ከዘንትዋ ጸንሐ ኣብ ሽዑብቲ እዋንቲ ኣብዚ ግንባር ሰሓርቲ ብቐንዱ ድማ ኣብዛ እምበይቶ ትበሃል ቦታ ዝተሃርመት ታንኪ እያ። ብድሕሪኣ ኢና ንሕና ኮፍ ኢልና ዘለና። ብቕድሚኣ ከይንኸውን እቲ ጣሻ ኮይኑ 47 ዓመት እዩ ገይሩ ዘሎ እዚ ፍጻሜ። ጣሻ ብጣሻ ተኸቢባ በግራ ብግበልዩ ብቆጥቋጥን ሳዕርታትን ስለ ዝተኸበ ብቕድሚት ኮፍ ክንብል ስለ ዘይጠዓመና ብድሕሪት ኮይና ኣብታ ጀጋኑ ዘቃጸልዋ ታንኪ ኣብ 77 ድዩ ወዲ በርሀ? 77 ወርሒ 8። ኣብ 77 ወርሒ 8 የብለኒ ኣሎ ወዲ በርሀ። ኣብ 77 ወርሒ 8 ዝተሃርመት ታንኪ ኣብዛ እምበይቶ ትበሃል ቦታ ንዑ እናሰነድና ኢኻ ደዊልካልና። ኣብታ ሽዑ ዝተቃጸለት ታንኪ ድማ ኮፍ ኢልና ነዚ ታሪኽ እዚ እናተሓበናሉ፣ ኣያታትና ዝሰርሕዎ ታሪኽ እናኾራዕናሉ፣ እናተሓበናሉ፣ ኣብ ውሽጢ ሃገር ይኹን ኣብ ደገ ዘሎ ኤርትራዊ ድማ ታሪኽና ኣብ ሓደ መዳይ ዝጠምረሉ ኩነት ኮይና ነዚ ክነዕልል ከለና ብጣዕሚ እዩ ተሓጒስና ዘለና ዘርኢት። ንኹሉ ኤርትራዊ ሃገራዊ ድማ ደጊምና ሰላም ንብሎ። ከም መቐጸልታ ናይቲ በብግዚኡ ዝገብርዎ ዘለዉ ግብረ መልሲ ድማ ኣገናዕ ንብለኩም ኩልኹም ኤርትራውያን ኣብ ደገ ዘለኹም ማለት እዩ። ንወዲ በርሀ ግን ካብ መስመር ከይወጻኻ ዘሪት ካብ ስዊዘርላንድ እንታይ ክትብሎ ደልየ ኣለኹ? ካብዚ ኩሉ ዝተኸታተልካዮ ካብ ቀዳማይ ክሳብ ራብዓይ ክፋል ኣብኡ ብፍሉይ እንታይ ርእይቶ ኣለካ? እስከ ንወዲ በርሀ ከም መዛዘሚ ነዊሕ ሒዝናካ ኣለና። እንታይ ክትብሎ ትደሊ? እንታይ ፍሉይ ነገር ተዓዚብካ ወይ እንታይ ክትብል ትደሊ ርእይቶ ኣብቲ ዝተዓዘብካዮ ኣርባዕተ ክፋላት? ሓደ ከም ትማል ክብለካ ዝፈተንኩ ሓደ ፒዩር ዝኾነ ከምዚ እሪት እንታይ ክብለካ እየ ሓቀኛ ንሓደ ሰብ ኣብዚ እንታይ ለጢፍከሉ ነቲ ሊንክ ከፊትካ ንክሰምዖ ዝኽእል ሰብ ንዝግደስ ሰብ ኢኻ ትሰደሉ። ንሓደ ሰብ ኢለ እንታይ ለጢፍከሉ መስለካ? በቃ እንካ እዚ ስማዕ ዋላ ሓደ ሕውስዋስ ዘይብሉ ላህጅኡ ዘይቀየረ ሓቀኛ ታሪኽ ከምዚ ድርሰት ኣይኮነን። እቲ ኣገባብ ኣነጋግራ እውን ናቱ በዓል ውዕሎ፣ እቲ ናሬሽን ናይ ዛንታ ኣይኮነን። ዛንታ ካሊእ ሰብ ከዘንቱ ከሎ ናይ ግራማቲካሊ ኣሪሙ ጽሒፉ ገለ እዩ ዘንቱ። እሱ ግን እቲ በሃህልኡ ከይተረፈ፣ እቲ ቋንቋኡ ከይተረፈ ልክዕ እዩ ማለት እዩ። ልክዕነት ዘለዎ ምናልባት ናይ መዓልታት ናይ ሰዓታት ወይ ናይ ወቕትታት ለውጢ ክህሉ ክእል ኸውን ኣብቲ ኣነጋግራ። እሱ ምስ ምንዋሕ ግዜ ዝኾነ ሰብ 40 ገለን ዓመት ኣብ ርእሱ ጥራይ ሒዝዎ ዝጸንሐ ዛንታ ስቕ ኢሉ ከዘንቱ እንታይ ዓይነት ብቕዓት ከም ዘለዎ ይገርመካ። እንታይ ግን ኣብዚ ኣሎ ሓደ ኣብኡ ኣብ ሓይልታት ዝነበረ ሽዑ ህዝባዊ ግንባር ዝኾነት ነገር ንእሽተይ ዋላ ትኹን ንዑ ኢና ንውከሶ። እሱ ዋላ እቲ ኣብኡ ዝነበረ ተመሲጡ እዩ ዝከታተሎ ነቲ ናቱ ዛንታ ማለት እዩ። እዋ። ሕጂ እንታይ እዩ ንስኻ እውን ከምዚ ክትገብር እኳ እዩ ዝግባኣካ። ረኣዮ ወዲ በርሀ ብዕድመ ቁሩብ ካባኻ ዓቢ ኸውን፣ ንሱ ካብ ቁሩብ ንእስ ኸውን ኢልካዮ። ግን እቲ ዛንታ ትምልኣሉ ነገር የብልካ። ሕጂ ኣብ ኣርባዕተ ክፋላት ከዓ ምናልባሽ ከምዚ ከብተብ ዶ ነይሩ ኸውን ንኩሉ ዛንታ ንምዝንታው ሲ፣ ኩሉ ንምግላፅ ኣብ ሓፂር ግዜ ትህውኾ ዶ ነይርካ ትኸውን ዝብል። ሕጂ ንምንታይ ከም ዝብለካ ዘለኹ ትህውኾ ኣይኮንካ ነይርካ ከም ምህዋኽ። ንሱ ግን ኣብ ሓፂር ግዜ ምናልባሽ ናይ ግዜ ውሱንነት ይህልወኩም ይኸውን። ኣብ ሓፂር ግዜ ብዙሕ ዛንታ ክነግር ደሊ ነይሩ ኸውን ኣይከውን። ሕጂ ብዛዕባ እታ ሓንቲ ታንኪ እንድሕር ደኣ በታ ኮማንደር ቁፅሪ 1 ተጀሚሩ ናታ ክሳብ ምዕራፋ ትበጽሕ ናታ ጥራሕ ሲ ብዙሕ ገድሊ ኣለዋ፣ ብዙሕ ዝበሃል ኣለዋ ማለት እዩ። ናይተን ካልኦት ከምኡ ኩሉ እቲ ናይ ምዝላቕ ዝነበረ ስጋብ ብድሕሪኡ ዝተገብረ ኣብ ዝተፈላለየ ቦታታት ባረንቱ ከሎ ናይ ከረን በሎ ናይ ምዝላቕ ነቲ ወራራት ዝነበረ ኩሉ ኣብ ሓፂር ግዜ ክንገር ስለ ዝተደልየ ምስቲ ናትኩም ግዜ ወይ ምስቲ ናትኩም ዓቕሚ ይፀፋፀፍ ነይሩ፣ ዝበዝሕ ነይሩ ኮይኑ ይስምዓኒ። እዋ። እምበር ኣብኡ ኣብቲ ሰብ ኣብ ወዲ በርሀ እዚ ክትብሎ ትኽእል ዋላ ሓደ ነገር የለን። እቲ ምስ ምንዋሕ ግዜ ዘጋጥም ናይ ቁሩብ ናይ ምትሕልላፍ ናይ ግዜ እሱ ከም ርዱእ ትወስዶ ማለት እዩ። እቲ ቀንዲ እቲ ሕመረት ናይቲ ታሪክ እዩ ዘገድስ። እሱ ከዓ ናባኹም ኣሕሊፍዎ ኣሎ። እስኹም ከመይ ጌርኩም ትስንድዎ እዩ ዝኸውን። ጽሑፍ ተኮይኑ ወይ ዶኩመንታሪ ተኮይኑ ከመይ ገይሩ ይዝንቶ ሕጂ ጥበብ ማለት እዩ። እምበር ኣብኡ ዝውሰኽ የብሉ። ጽቡቕ ዘሪት። ወዲ በርሀ እንታይ ትውስኸሉ? ዘሪት ብዝኾነ ኣነ ወዲ በርሀ እቲ ነዊሕ ግዜ እንዲ ወሲዱ ዘሪት ሓወይ ዶ ክብለካ ወደይ ደሓን ዝኾነ ኩሉ እንዲ ኢለካ ኣብ ኩሉ ኢና ንኣቱ ከም ተውለ ሲ ደሓን። እ? ወደይ ክትብለኒ ትኽእል ኢኻ። ኣራይት ወደይ። እዋ፣ ምዃንካ ይፍለጥ ግን። 75 ገይረ ኣለኹ። 75 ዕድመይ። ዕድመኻ ከዓ ባዕልኻ ኢኻ ትፈልጣ። ወዲ ክንደይ ዓመት እዩ ዝወልድ? እ? 40። እ? 40። ክንደይ? 40 ገይረ ኣለኹ ንዓ። እዋይ። 40 ገይረ ኣለኹ። በስመዓኒ፣ ጓል 53 ዓመት ጓል ኣለሃኒ። ወዲ 22 ዓመት ዝወለድክዋ፣ እታ ዝዓበየት ጓለይ ማለት እየ። ብድሕሪኡ ከዓ ቀጻሊ ኣለዉ ማለት እዮም። እ? ኣለዉ። ሕጂስ ወደይ ኢኻ ንዓይ፣ ወደይ እየ ድብለካ ዘሪት። ሕጂ ስማዕ ዘሪት ወደይ። ብዝኾነ ሕጂ እዚ፣ ዘሪት ወደይ፣ ሕጂ ብዝኾነ እዚኦም ግዱሳት እንዲዮም፣ በዓል ዮናስ፣ በዓል ሳሙኤል፣ በዓል ኪዳነ ግዱሳት እዮም። ከምዚ ኣለና፣ ከምዚ ደሊና፣ ከምዚ ክንገብር ምስ በሉ፣ ኣነ ከዓ ሕራይ ዓቕመይ ዝፈቕዶ ደኣ ዋላ ሓንቲ ታሪክ ከመሓላልፍ ንወለዶ ግቡእ እዩ። ወሸለ ሓቲትኩምኒ ኢለ ኣነ ሓንጎፋ ኢለ ተቐቢለዮም። ሓቲቶምኒ፣ እዚ ኣርባዕተ ክፋል ዝረኣኻዮ መቸስ ክሓልፈኒ ይኽእል እዩ። 47 8 ሲ ከቢድ እዩ። ክሓልፈኒ ይኽእል እዩ። ከም ርዱእ ከዓ ትወስድዎ ንሳትኩም። እቲ ዝገለጽካ ኣብ ሕመረት፣ እቲ ቀንዲ ኣብቲ ኣገዳሲ ጉዳይ እዩ ዝረአ። ሓደ ሓደ ክሓልፈካ ይኽእል እዩ። ኣብኡ ኣተኲርካ ይዛረብ፣ ኣብቲ ሕመረት ኢኻ ትርኢ። ስለዚ ብዓቕመይሲ ገሊጸዮ እየ እንደ ድብል ክተርፈኒ እውን ስለ ዝኽእል ከም ርዱእ ትወስድዎ፣ ትሕግዙኒ። ርእይቶ እንተሎ፣ ነቐፌታ እንተሎ ከዓኒ ክትህቡኒ ኣነ ይቕበሎ። እ? ሕጂ ከዓኒ ተዘራሪብና ምስ በዓል ዮናስ ከዓኒ፣ ካብ ኣብ ዩቲዩብ ኮንካ ምግላጽሲ በረኻ ዘይንወፍር ተባሂልና ተመኻኺርና ኢና ኩላህና። ወፊርና ብማኪና ኢና መጺና ክነግረካ ዘሪት፣ ብነዳድየይ ብማኪና ኢና መጺና። ትፈልጦ ኢኻ፣ ሳሪ ትፈልጦ ነገር የለን። ክስነድ ስለ ዘለዎ፣ ሕጂ ንሳቶም እሞ ክንልምን ዶ ማኪና ክንርኢ ዶ ካብ መንግስቲ ገለ፣ ኖ፣ ዶፎ ኢለ ማለት። እዚ ክስነድ ስለ ዝኾነ ኣብ ታሪክ ኤርትራ እንታይ ንዓይ? ዋላ ሓንቲ። ኣነ ወጻኢታት ነዳዲ ተገበርኩ፣ ዋላ ሓንቲ። ማኪና ሕጂ ተኸድኩ፣ ታሪክ ንህዝቢ ኤርትራ እየ ዘመሓላልፍ ዘለዎ። ንዓይ ጽቡቕ ስምዒትን ሩፍታ እዩ ዝህበኒ ንዓይ እዚ። ኣነ እቲ ታሪክ ካይገለጽኩ ክኸይድ ካብዚ ዓለም ብህይወት ክፍለ ኣይደልን እየ ኣነ። እቲ ሓድሽ ወለዶ ክሰምዖን ክርድኦን ደሊ ኣነ። እ? ከማይ ዝኣመሰሉ ሰባት ክገልጹ ኣለዎም። ከመይ ገይሮም እዞም ደቅና ደቂ ደቅና ክፈልጥዎም እዩ? ከመይ ገይሮም? ኤርትራውያን ሲ መስዋእቲ 60,000 ከፊልና እኳ ኢና። ግለፎ። ህዝቢ ኤርትራ ሲ ብምሉእ ተቓሊሱ። ኣብዛ ሕጂ ዘለና ግንባር ሰሓርቲ ዝብለካ ኣብዚኣ ዘለኹ ሕጂ እዛ ታንኪ፣ ስማዕ፣ ሓፋሽ ውድባት ምሳና እግሪ እግርና እንዳሰዓቡ ዝተሰውኡ ኣለዉ። ሕጂ ምሳይ ካብ ጎነይ ዝተሰወ ወዲ ዓዲ ቀይሕ ኣሎ፣ ዓዲ ቀይሕ ሰሓርቲ። ሰምዕ ደለኻ? ሓፋሽ ውድባት ኣዋልዶቶም፣ ኣወዳቶም፣ ሳብኡቶም፣ መግብና፣ ጥይትና፣ ስንቅና፣ ውግኣትና ሕጂ መጹ። መን? ህዝብና እኳ እዩ ተቓሊስዎ። ሽም እዩ ህዝባዊ ግንባር ዝበሃል እቲ ውድብ እምበር፣ እቲ ውድብ ከዓኒ ከም መራሒ ደኣ እምበር፣ ህዝቢ ኤርትራ ተቓሊሱ ይምጽዎ ናጽነት ዘርኢት ህዝቢ ኤርትራ። እዚ ኸዓ ክግለጽ ኣለዎ። እቲ ሓድሽ ወለዶ ክፈልጦ ኣለዎ። ክስነድ ኣለዎ። እንተ ኣብ ክስታይ ከማን ከም ዘልካዮ ከማን ኣብ ዶኩመንታሪ ክግለጽ ከማን ብጣዕሚ ጽቡቕ እዩ። ግን ዓቕምታት ውሕደና፣ እዚታት ኣብ መሪ ብጣዕሚ ሕጂ ዘሐጉስ ነገር እዩ። ኣነ ብዙሕ ክዛረብ ኣይደልን እየ፣ ስለ ትፈልጦ ንስኻ ተሓጉሸ ከምዚ ጌርካ ደዊልካ ምሳና ምዝራብካ፣ ሓሳብካ ምግላጽካ ብጣዕሚ ጽቡቕ። ብዙሕ እንዲ ዝድውለለይ ከምዚ ናትካ ዕምቆት ዘለዎ መግለጺ ግን፣ ዝሃበኒ ሰብሲ የለን ክብለካ ክእል ኣነ። ኩሉ ገልጽ እዩ፣ የመጉሰኒ እዩ፣ ሓሳብ ይህበኒ እዩ። ንስኻ ግን ተገዲስካ ብተኸታታሊ ምድዋልካ ካይመስጎንካ ክሓልፍ ኣይደልን እየ። ሕጂ ኸዓ ቀጻሊ እዩ። ኣብ ዘለና ሕጂ ንበይቶ ገጽና ናብዚ ሃንገር ገጽና ክነምርሕ ኢና። ንዝግብ ገጽና ክንከይድ ኢና። ዝግብ ኣብኢታት ከይድና እዚ ሃንገር ድሕሪ ናጽነት ተሰርሐ እዚታት ሕጂ መብርሂ ክንበሉ ኢና ንሱ። ካብኡ ቀጺልና እውን፣ ተርኪብና ሎሚ ተደርከብና ወይ ጽባሕ ድሕሪ ጽባሕ ብጥዕም ከዓ ንመን ኢኻ ትብሎ እዚ ዓዶም ዞማት ሰላዕ ዳዕሮ ክንከይድ ኢና። ንዕኡ ምስ ወዳእና ከዓኒ ደቂ ጴጥሮስ ድፋዕ ናተይ ዝነበረ ደቂ ጴጥሮስ ታንክታት ሕጀል ድፋዕ ዝነበርኩ ጥቓ ዓዲ ሸኻ ናብኡ ክንከይድ ኢና። ካብኡ ኸዓ እዛ ኣብ መን ኢኻ ትብሎ ሽማ ንጉስ ታሕታይ ተቓጺላ ዘልኳ ታንኪ ማለት እቲ ቦታ ደቂ ዓዲ እዮም ዝፈልጥዎ። ንሕና ዓዲ ኢና ንፈልጥ እምበር ኣስማት ቦታታት እውን ብዙሕ ኣይንፈልጥን ኢና። እታ ቦታ ተቓጺላታ ዘላ ናይ ገሽናሽም እያ። እሳ እውን ልክዕ ብኸምኣ ክእርማ እየ። ኣብ ክንዲ እዚኣ ሕጂ ዓዲ ቀሺ ትበሃል፣ እዚኣ እምበይቶ ኢለያ ኣለኹ። እሳ ኸዓኒ እንታይ ክብላ እየ ኸዓ፣ እሳ ኸዓኒ ገሽናሽም። እዚኣ ሽማ ንጉስ ታሕታይ ዘይኮነት ገሽማሽም ኢለ ኣብታ ታንኪ ከምዛ እዚኣ ኮፍ ኢለ ተሳኢለ ትርእየኒ ዘለኻ፣ ንዓኻ ልክዕ ከምኣ ገይረ ክገልጻ እየ። ካብኡ እውን ንኸረን ክንከይድ ኢና። ከረን ኬድና ኸዓ ናይ ከረን ስርሒት ከኣ ሰፊሕ ቅያ ዘለዎ እዩ፣ ዝሓየለ እዩ። እሱ ኸዓ ክንከዶ ኢና። ዝኾነ ኮይኑ ክንከዶ ኢና። ከምኡታት እናበልና ክንከይድ ኢና። ካይበጽሓካ ዘርኢት፣ ዝኾነ ኮይኑ ኣብ ጽቡቕ ኩነታት ኢና ዘለና። ተኸታተሉና፣ ሓሳብ ሃቡና። ንሕና ከዓኒ ንከታተል ነዞም ደቀይ፣ እዞም ኣሕዋተይ ክብለኩም ደለ ኣነ። ብኸምዚ ተበጊስና ንሕና ታሪኽ ነስንድ ኣለና እሞ፣ ስለዚ ንስኻትኩም ከኣ ሓሳብኩም ሃቡና፣ ሓሳብኩም ኣይፈለየና ክብለካ ደሊ። መርሓባ፣ መርሓባ። የቐንየልና ኢና ንብል በቃ። ስለቲ ኩሉ ዝተኸፍለ ዋጋን ሕጂ እውን ኣብቲ ምዝንታውን ምዕቃብን ትገብርዎ ዘለኹም ጻዕሪ የቐንየልና ጥራሕ ኢና ክንብል። ኦኬ፣ ኦኬ። በል ኣብ ዮናስ ክመልሰካ። ኣበይ ወዲኻ? ዮናስ። ዘርኢት፣ እሞ ደሓን ነዊሕ ሒዝናካ ኣለና። ከነጠቓልሎ ነቲ ታሪኽ። ዝገርም እዩ። እንታይ እዩ ሕጂ ሰብ ምናልባት ከምቲ ኩሉና ንፈልጦ ኤርትራውስ ኩሉ ጅግና እዩ። እቲ መሬት ድማ ናይ ጀጋኑ መሬት ምዃኑ እዩ ኣረጋጊጽልና ዘሎ። እዚ ወዲ በርሀ ከርእየና ዘርፈደ ነፍሲ ወከፍ መሬት ብታሪኽ፣ ታሪኽ፣ ታሪኽ ዝጨኑን ድፋዓት ዕርድታት ዘለዎ ሓጺናት ኣሰር መግዛእቲ ዝገልጽ ሓጺናት ዘለዎን ናይ ጅግንነት ቃላት እተንብበሉን ቦታ ኮይኑ እዩ ኣርፊዱና። እዚ ኩሉ ካብ ሰዓት 8 ክሳብ ሕጂ ንስንዶ ዘለና ታሪኽ። ከምቲ ትፈልጦ ታሪኽ ኤርትራ ሓባራዊ ታሪኽ እዩ ይበሃል እምበር፣ ካብኡ ናብኡ እውን ክጥቀስ ከሎ ብታሪኽ እከለ ከምዚኣ ገይሩ፣ እከለ ከምዚኣ ገይሩ ይበሃል እዩ። ወዲ በርሀ ድማ ኣብ ኣሰር ሰዓብ ናይዚ ክጠቕሰልካ ዝጸናሕኩ ነጥቢ እንታይ ክብለና ጸኒሑ? እዛ ንከታተላ ዘለና ታንኪ፣ እዛ ንሕና እውን ኮፍ ኢልና ዘለና ኣብ 77 ዝተቓጸለት ብህዝባዊ ግንባር ታንኪ ሲ፣ ነቲ ንዓ ዘቃጸለ ተጋዳላይ ሲ ዮሴፍ እዩ ዝበሃል ኢልና። ተጋዳላይ ዮሴፍ። ኣበይ ኣሎ እዚ ተጋዳላይ እዚ ዝብሎ ዘለኻ? ብህይወት ኣሎ ዶ? ኣበይ ይነብር ብህይወት እንተሎ ምስ በልናዮ፣ ጀርመን ኣሎ ኣብዚ እዋን እዚ ምስ በለና ሲ ገሪምና። ነፍሲ ወከፍ ኤርትራዊ ኣብ ደገ ሃሉ፣ ኣብ ውሽጢ ሃሉ ሓቁ እዩ ክሕይል ብናይ ታሪኽ ኤርትራውነት ድማ ኢልና። ስለምንታይ እዚ ኩሉ ታሪኽ ዝሰርሐ ህዝቢ ኤርትራ ይንኣስ ይዕበ ይገድም ኣይገድም ብዘየገድስ ኩሉ ኤርትራዊ ታሪኽ እዩ ዝጨኑ፣ ታሪኽ እዩ ዝውንን፣ ታሪኽ እዩ ሰሪሑ። ከም ደጋጊመ ዝብለካ ዘለኹ ብደገ ይሃሉ ኣብ ውሽጢ። ስለዚ ሕጂ ኣብ ምጥቕላል ንዓኻ ደዊልካ ኣለኻ ኣጋጣሚ ኣብ ዘለናዮ ቦታ ውክልና ናይ ኩሎም ኤርትራውያን ኣብ ደገ ዘለዎ ጌርና ኢና ንወስደካ። ዘርኢት ካብ ስዊዘርላንድ ደዊልካልና ኣለኻ። ብጣዕሚ ብኣኻ ሕቡናት ኢና፣ ግን እዚ ቃላት እዚ ቃላት ናይ ነፍሲ ወከፍ ኣብ ደገ ዘሎ ኤርትራዊ ጌርና ኢና ንወስዶ። እቲ ምንታይ ኩሉ ግዜ ኤርትራዊ ብሃገሩ ዝሕበን ከይደቀሰ ዝሓድር ህዝቡ ብታሪኽ ህዝቡ ኩሉ ግዜ ዝሕጎስ እዩ። ስለዚ ንስኻ እውን ኣካል ናቶም ኢኻ፣ ሕቡናት ኢና። ስለዚ መወዳእታ ተቐምጦ ቃላት ተድየሎ ነዊሕ ከይንሕዘካ ብናትካ ቃላት ክንዛዝም። ዘርኢት ካብ ስዊዘርላንድ። Thank you ዮኒ ሓወይ። እንታይ ክብለካ ደሊ፣ ኣንተወይ ብዛዕባ ወዲ በርሀ ኢንተርቪው ዝተኸታተልካዮ እንታይ ርእይቶ ኣለካ ኢልካኒ፣ ምሳኻ ዝዛረብ ዘለኹ መሲሉኒ፣ እቲ ንዓኻ ዝብሎ ንወዲ በርሀ ኢለዮ ማለት እዩ። እዋ። እንታይ ኢለዮ ኣለኹ እታ መንጎ፣ ምናልባሽ ኣብ ውሽጢ ኣርባዕተ ክፋላት ብኸምኡ ዝተወጠነ እንድሕር ነይሩ እቲ ኢንተርቪው፣ ዮናስ ትህውኾ ነርካ ከይትኸውን፣ ኣብ ውሽጢ ኣርባዕተ ክፋላት ኩሉ ታሪኽ ክዝንቶ ትደሊ ነርካ ከይትኸውን ዝዓይነቱ እንተዘይኮይኑ፣ ኣብቲ ኣዘናታትዋ ዋላ ገለ ዝኾነ መወሰኽታ ዘይብሉ፣ መፀባበቂ ቃላት ዘይብሉ ሪል ከም ዝነበሮ እዩ። ልዕሊ ኩሉ እቲ ዋላ ኣብቲ ዝብሎ ዝነበረ እውን እቲ መሪሕነት ዝያዳ የድንቆ ነይሩ። እቲ መሪሕነት ሲ እዋ፣ እዋ። እንታይ ዓይነት መሪሕነት ነይሩ? ሕጂ እቲ ሓይሊ ዋላ ኣብቲ ህዝቢ ይሃሉ፣ ከም ህዝቢ፣ እቲ ህዝቢ ኤርትራ ብተፈጥሮኡ ከምኡ እዩ። ሓያል ህዝቢ እዩ፣ ዘይፀዓድ ህዝቢ እዩ። ግን እቲ ካብኡ ዝወፀ መሪሕነት ከዓ፣ ካብቲ ህዝቢ ዝወፀ መሪሕነት ፍሉይ እዩ። በቃ ዩኒክ፣ ክሳብ ሕጂ ሲ ከምዚ መዳርግቲ ዘይተረኽቦን ብሕጂ እውን ክርከቦ ክእል ዶ ትብሎ? ሕጂ ደጋጊሙ ጠቕሳ ነይሩ ንዓ። እቲ ኣድኒቖም ምናልባሽ ኣይክእሉን ይኾኑ ክትብል ትኽእል ኢኻ። እዋ። እቲ ምድናቕ እውን ኣይለመድዎን። ምንቃፍ እምበር ምንኣድ ኣይነበረን። እቲ ነብሰ ነቐፌታን ዝበሃል እዩ ስሒልዎም። ሕጂ ከምኡ ክብል ከሎ እሱ ከዓ ደስ ይብለኒ ነይሩ። እቲ መሪሕነት ሞር ቫልዩ ሂቡ መሪሕነት ፍሉይ እዩ ነይሩ። መሪሕነት ናይ ዞባዊ ግንባር ደጋግማ ነይሩ። ካብቲ ደስ ዝብለኒ ማለት እዩ። ካልእ ንዓኻ ተኸብለካ ደሊ ዕድለኛ ኢኻ ሰናዲ ናይዚ ታሪክ ምዃንካ ከም ጋዜጠኛ፣ በቃ እዚኣ ከም ዕድል እየ ዝሪኣ ኣነ ንዓኻ ማለት እዩ። Thank you ዘሪታ። I became so proud. መጀመርያ ዝገበርካያ ናይ ወዲ ማርጋኖ ነይራ ምስለኒ። ናይ ኮማንዶ፣ ናይ ኮማንዶ። ናይ ወዲ ማርጋኖ ነይራ። እዋ ዘሪታ፣ ናይ ኮማንዶ፣ እዋ፣ እዋ፣ ሰማዕካ ኣለኹ። ናይ ወዲ፣ እወ። እሱ ካብኡ ግዜ ይፍለ እቲ ዛንታ ዋላ እቲ ታሪክ ከምኡ ምቕራብ ካብ ሽዑ እየ ንክከታተለካ ጀሚረ። ሕጂ ንስኻ ቀጽሎ። እቲ ኣበይ ክዳውንቲ መስትያትና እንዲኹም? ንዓኻ እንዲዮም ኮፍ ኣቢሎም ከዘንትዉ ትገብሮም ዘለኻ ንህዝቢ ማለት እዩ። እዋ። ስለዚ ነዚኣ ስራሕ እዚኣ ትሰርሕ ብምህላውካ ከም ሓደ ዓቢ ዕድል ክትቁጸር ኣለዋ እየ ዝብል። ምናልባሽ ኣብ መንጎ ናትካ ተበግሶ ካልእ ጽሑፍ ድዩ ድርሰት ድዩ መጽሓፍ ድዩ ከተቕርብ እንተትኽእል ከዓ ዝያዳ፣ ግን እቲ ትስንዶ ዘለኻ ምስ ብጾትካ፣ ምስቶም ካሜራማናት፣ ኤዲተራት፣ እቲ ስራሕ ተቐበልቲ ኮይንኩም ኣመሓላለፍቲ ትኾኑሉ ዘለኹም ንስኹም ብጣዕሚ ዕድለኛታት ኢኹም። I wish ሓደ ሓደ ግዜ ካልእ ክመስል ይኽእል እዩ። ኣብ ከምኡ ጸኒሕካ ተኻፋሊ ናይ ከምዚ ዓይነት ናይ መሰጋገሪ ታሪክ ክትከውን እንተትኽእል ትብለሉ ግዜ ኣሎ። ናይ ብሓቂ፣ ናይ ብሓቂ ዘሪታ። ብልቢ ስለ ንናበብ ዘለና ኢና መስለኒ። እቲ ኣነ ክብሎ ዝሓሰብኩ፣ ኦልሬዲ ሓሲብኩሞ ትጸንሑ ዘለኹም ሲ ከምኡ እዩ። ሰብ ይናበብ ኣሎ፣ ብውሽጡ ይራኸብ ኣሎ ማለት እዩ። ስለዚ የቐንየልና ንኩልኩም። እቲ ትገብርዎ ዘለኹም ጻዕሪ ቀጽልዎ ጥራሕ እየ ክብል ዝኽእል። ጽቡቕ ዘሪታ። ኣዚና ኢና እሞ ንሕና እውን ብስም ኩሎም ተኸታተልቲ ነመስግነካ። እዛ ከም ዝበልካዮ ዋላ ኣብቲ ትጽሕፍዎ ኣብቲ ማሕበራዊ መራኸቢታት እውን ኣሕጺርኩሞ ኢልኩምና፣ ካልኦት እውን ከምኡ ክብሉና እዮም ቆኒዮም። ንስኻ እውን ዶኩሜንታሪ ዓይነት ተኾይኑ ኢልካዮ። ንክብሪ ናትኩም፣ ናይዞም ኩልኹም ኣብ ደገ ዘለኹም ኤርትራውያን፣ ናብ ውሽጢ ሃገር ዘሎ ኤርትራውን ክብሪ ኢልና ኢና እውን እዚ ሕጂ መቐጸልታ ናቱ ጌርናዮ ዘለና። ኣብ ቦታ ፍጻመ እናኸድና እቲ ናትኩም ቃላትሲ ቃል ብተግባር ክስነ ስለ ዘለዎ ኢና እዚ ክንድዚ ናብዚ ቦታ ፍጻመ ተጓዒዝና፣ ንወዲ በርሀ እውን ምስቲ ዘለዎ ዕድመን ናይ ኩነታት ጥዕናን ኣትኪብና ልክዕ ኣብቲ ቦታ ፈጺምና ነዚ ታሪክ እዚ ተመሊስና ናባኹም ነብሎ ዘለና። ቃልኩም ክትግበር ክዓብርን ስለ ዘይብሉ ኢና። ስለዚ ኤርትራዊ ዋላ ንስኹም ኣብኡ ኣብቲ ደገ ሃሉ፣ ከምዚ ኣቐዲሞም ክብሎ ጽናሕኩ፣ ኩሉ ግዜ ብጉዳይ ሃገርኩም ብታሪክኩም ኢኹም ትሓስቡ። ክሳብ ንፈልጥ ኢና ስድራ ቤት ስውኣት እውን እናሓስኩም፣ ገለ ገለ ሓደ፣ ገለ ገለ ክልተ፣ ክሳብ ሓሙሽተ ስድራ ቤት ስውኣት ሒዝኩም ትጥውሩ ዘለኹም ምዃንኩም ንፈልጥ ኢና። ካልኦት እውን ብዙሕ ወፍያታት ትገብሩ ዘለኹም ምዃንኩም ንፈልጥ ኢና ነዛ ሃገር እዚ። ስለምንታይ? ታሪክ ሃገርኩም፣ ቅያ ህዝብኹም፣ ምዕባለ ሃገርኩም ስለ ዘገድሰኩም እዩ። ብዝኾነ ግን ኣዚና፣ ኣዚና ኢና ነመስግነካ። ውክልና ናይ ኩሉ ደገ ዘለኻ ኢኻ ጌርና ኢና ንርእየካ። ዘርኢት ካብ ስዊዘርላንድ። በዚ ኣጋጣሚ ድማ ንኩሎም ኤርትራውያን ሃገራውያን ኣብ ደገ ዘለዉ ኩሎም ኤርትራውያን ብዘይ ኣፈላላይ ሰላም ንብል። ካብዚ ቦታ ፍጻመን ቦታ ጅግንነትን ዕርዲ ጀጋኑን ዝኾነ ሰንሰለታዊ ዕርዲ ሰሓርቲ ናይ መወዳእታ ሰብዓታት ናይ ጀጋኑ ዕርዲ ዝነበረ እናተሓበና ኢና ነዚ ታሪክ እዚ ነዕልሎም ዘለና ንተኸታተልትና። ኣብቲ ጀጋኑ ዝሰርሕዎ ታሪክ ኣብቲ ቦትኡ ኮይንና፣ ኣብቶም ጀጋኑ ዘቃጸልዋ ታንኪ ኣብ ዝባና ኮይንና፣ ከምዚ ዓይነት ታሪክ ናባኻትኩም ከነብል ከለና ንሕና ተቋደስቲ ፍረ ናይዚ ታሪክ እዚ ምዃንና ብጣዕሚ፣ ብጣዕሚ ንሕበን። እንታይ እሞ ዝስማዓና ዘሎ ሓበንን ክብርን መወዳድርቲ ይብሉን። ከምቲ ልክዕ ንስኹም እውን ተኸታቲልኩም ነዚ ቃለ መጠይቕ እዚ ዝስማዓኩም ዘሎ ሓበን፣ ንሕና እውን ልክዕ ኣብቲ ቦታ ፍጻመ ምስ ሰራሕቲ ታሪክ ወዲ በዓል ወዲ በርሀ ኮይንና ኣብቲ ታሪክ ዝተሰርሓሉ እሞ ድማ ሽዑ ዝተቓጸለት ታንኪ ኮይንና ከነዕልል ከለና ዝስማዓና ዘሎ ሓበን ፍሉይ እዩ። ከይሕዘካ ሕጂ ደጊመ ደጋጊመ ብስም ኩሎም ተኸታተልትና ኣዚና ኢና ነመስግነካ። ዘርኢት ካብ ስዊዘርላንድ። መርሓባ። በቃ መርሓባ ዮኒ፣ ክድውል እየ። ምስ ሳሚ ዓንተወይ ቁሩብ ተቢልና ትንክፍ ኣቢልና ነርና። ክግፍሓ ክፍትን እየ፣ ክንድውል ኢና። ናባኻ ክንድውል ኢና። ብጣዕሚ፣ ብጣዕሚ ንሕና እውን ኣዝዩ ደስ ዝብለና። ደጊምና ነመስግነካ ስለቲ ልዑል ሃገራዊ ተገዳስነትካ። መርሓባ። ዘርኢት ካብ ስዊዘርላንድ ነመስግነካ። ቻው ቻው በሎም፣ ዋላ ከለኻ ንወዲ በርሀ። ቻው ወዲ በርሀ፣ ቻው ሳሚ፣ ቻው ማይክ በሎም። ሰማዕካ ኣለና። መርሓባ። ኣረ፣ ቻው። ዘሪታ፣ ቻው። መርሓባ፣ መርሓባ ዮኒ። በቃ፣ ኣብኡ ከለኻ እሞ ኣብ መወዳእታ ቻው ወዲ በርሀ፣ ቻው ሚካኤለ፣ ቻው ሳሙኤል፣ ወዲ እውን፣ ወዲ በርሀ ኣሎ፣ ሳሚ ዝብል ካልኣይ ሳሚ እውን ንሱ። ቻው ቻው በሎም ኣብኡ ከለኻ። መርሓባ። ማይክ ኣውት ግበራ እሞ ንኩልኩም ብሩኽ መዓልቲ፣ ዕዉት ናይ ስራሕ ግዜ ኸኣ። እዋ። በቃ፣ በቃ ዘሪእታ። ኣዚና ነመስግን። ነገ ሓድሽ ዓመት፣ Thank you. ኣብ ቅንያት ሓድሽ ዓመት ኮይና ስለ ነሰላስሎ ዘለና ነዚ ታሪኽ፣ ካብዚ ቦታ ፍጻመ ታሪኽ ኮይና ንዓኻ፣ ንስድራ ቤትካ፣ ንኩሎም ኣብ ደገ ዘለዉ ጀጋኑ ኤርትራውያን ርሑስ ሓድሽ ዓመት፣ ዓመተ 2025 ናይ ራህዋ፣ ምዕባለን ብልጽግናን ሰላምን ጥዕናን ክትኮነልና ንምነ። የቐንየልና፣ ዘርኢት። ኣሜን፣ ኣሜን። ኣሕቢሩ እዚ ከይሓልፈናስ ይንበሩልና በለልና በቃ። በዓል ወዲ በርሀ ኩሎም ጀጋኑ እዛ ሃገር ይንበሩልና ኢልካ ብጽቡቕ መዛዘም እውን ጌርካልና ዘርኢታ ካብ ስዊዘርላንድ። ወዲ በርሀ እውን ኣዝዩ ሰሚዕካ ደስ ኢልዎ ሰምዓካ ኣሎ። ብግብረ መልሲ ናይ ርእሱ ገይሩ እናነቕነቐ የቐንየልና ብለካ ኣሎ። ነመስግን ዘርኢት ካብ ሃገረ ስዊዘርላንድ። ያ፣ መርሓባ። ቴንክ ዩ ዘሪታ። ክንራኸብ ኢና ኣብ ሓደ መንፈስ ስለ ዘለና፣ ብሓደ ኢና ካብ ሕጂ እኒው። ኣጆኻ ዘሪታ፣ ንስኻ እውን ደሃይካ ምግባር፣ ሰላም ካብ ምባል፣ መርሓባ። በቲ ታሪኽ ተሓቢንካ ርእይቶታትካ ብቴሌፎን ካብ ምሃብ ኣይትቆጠብ። ኣብቲ ማሕበራዊ መራኸቢታት ጽሒፈ ኢልኩም ጥራይ ስቕ ኣይትበሉ። ኣብቲ ቴሌፎናት እውን ደውሉ። ሕድሕድ ሓሳባት ክንለዋወጥ፣ ብዘለኩም ኣበርክቶ ክንሕበን፣ ብታሪኽ እዛ ሃገር እውን ንስኹም ተመሊስኩም ክትሕበኑ፣ ኣብ ሓደ መንፈስ ዓሲልና ኢና ንጓዓዝ ዘለና። ሕጂ እውን ብኸምኡ ይቐጽል። የቐንየልና፣ ዘርኢት፣ ደጊምና ደጋጊምና። ኩሎም መርሓባ። ኣባላትና እውን ቻው ይብሉኻ ኣለዉ። መርሓባ፣ ብሩኽ መዓልቲ፣ ሰላም መዓልቲ በለለይ ንኩሎም። ሕራይ። ቀጻሊ። መርሓባ ዘሪት፣ ሕራይ፣ መርሓባ። ሰላም፣ ሰላም። የቐንየልና፣ መርሓባ፣ የቐንየልና፣ መርሓባ። የቐንየልና። ዋይ። ኣጆኻ ወዲ በርሀ። ቅድሚ 47 ዓመት። መዳት ዓለም ገና ዘይመስከሮ፣ ብኻላሽ ታንኪ ክማረኽ ውድሮ ይረአ። ወዲ በርሀ፣ ኣቤት። ኣብታ ታሪኻዊት ታንክ ኣብ 77 ዝተሃርመት ኣብዚ ቦታታት ዝዓሪድኩም ከለኹም ኢና ዘለና እሞ፣ እዛ ታንክ እዚኣ እስከ፣ ዋላ እኳ እቲ ታሪኽ ኤርትራ ናይ ሓባር ታሪኽ ይኹን፣ ካብኡ ናብኡ ግን እከለ ዝበሃል፣ ክስታይ ዝበሃል ኣሎ እሞ፣ መን ሃሪምዋ እዛ ታንክ እዚኣ? እወ፣ እንታይ መስለካ ዮናስ፣ ቅድሚ ሕጂ ገሊጸ እየ እንዴ? እዛ ታንክ እዚኣ ወርሒ 8 77 እያ ተሃሪማ። ነዛ ታንክ እዚኣ ዝሃረማ የሴፍ ዓንደ መስቀል ሳጉኡ በጫሪዓ ኢና ንብሎ። በጫሪዓ። እወ፣ ቀዳመይቲ ቡምባ ተኩሱ ኣብ ካልኣይቲ ኣብዛ ታባ ጎላን ከይኑ ይቃጺልዋ። ኣብ ጀርመን ከዓ ዝርከብ። ንሱ ከዓ ክከታተሎ ክሰምዖ ይደሊ ኣነ። ቅያ ዝሰርሕ ታሪኽ ስለ ዝሰርሐ ክሰምዖ ኣለዎ፣ ክከታተሎ ኣለዎ። እቲ ውዕሎ ይገልጾ ኣለኹ ኣነ። ዝሰርሖ ቅያ ከማን ክርድኦን ክፈልጦን ክርድኦ ክሪኦ ኣለዎ። እሱ እዩ ሰሪሕዎ። ዮሴፍ ዓንደ መስቀል ይቃጺልዋ። ኣብ ጀርመን እዩ ዝርከብ። ዮሴፍ፣ ተጋዳላይ ዮሴፍ ዓንደ መስቀል በጫሪዓ። ኣዝዩ ዘሕብን ነገር እዩ። ታሪኽካ ብከምዚ ዓይነት ስምካ ክጥቀስ፣ ዘሕብን ነገር እዩ። ኣብ ጀርመን ኣለኻ ብለካ ኣሎ። ነዚ ታሪኽ እዚ ብመርበባት ሓበሬታና ረኺብካ ደሃይካ ክትህብ እውን፣ እሙንቶና እዩ። ዮሴፍ ዓንደ መስቀል በጫሪዓ። ኣብታ ንስኻ ዘቃጸልካያ ታንክ ደይብና ናይ ታሪኽ ሓበን እናተሰማዓና ነዚ ሰነድ እዚ ናብ ኩሎም ኤርትራውያን ነብል ኣለና። ንስኻ እውን ኣካል ናቶም ኮይንካ ኣብ ደገ ትከታተለና እንተሊኻ ግብረ መልስኻ፣ ብመንገዲ እዚ ትሕቴና ዝኸይድ ዘሎ ቁጽሪ ቴሌፎን እውን ደሃይ ክትገብር ናባና፣ ናብ መቓልስትኻ ወዲ በርሀ እውን ትኽእል ኢኻ። ሕራይ ወዲ በርሀ ክትቅጽል ምስዚ ተኣሳሲሩ እንታይ ፍሉይ ስምዒታት ሕጂ ይስምዓካ ኣሎ? ኣብዛ ኣብ 77 ዝተቓጸለት፣ ዝነበርካሉ ከባቢታት ኮይና ነዛ ታንክ ከነዘንትዋ ከለና እንታይ ፍሉይ ነገር ዝከረካ ኣሎ? ንዓይ ፍሉይ ነገር ዝከረኒ ኣብቲ እዋንቲ እዞም እንታይ ኢኻ ትብሎ እዚኦም፣ ዘማች ዝበሃሉ፣ ዘማች ዝበሃሉ እረኣየኒ ሕጂ ኣብዛ ታባ ጓል እዚኣ ሲ ኣብኣ የድፋዕና ነርና፣ ሓይልታት ኣብ ቅድመና ነይሮም። ከም ማዕበል እዮም ዝመፁ፣ ከም ዝነበሩ ዓበይቲ ሳቡት እዮም። ኣብዚኣ ሳንጃ ኣላቶም፣ ገመድ ኣላቶም፣ M1 ብረት ሒዞም መፂኦም። ገሊኦም ታኾሱ፣ ገሊኦም ሓልፉ። ኣንታ እንታይ ኢላ ትገብሩ? ዓረብ እኮ እዮም ዘለዉ፣ ዓረብ ናይ ኣለዉ፣ ኣስራችሁ ታመጣችኋለሁ ኢሎም ገመድ ሂቦምና መፂኦም። ንስኹም ደኣኒ፣ ኤርትራውያን እንዲኹም እብሉና። እዚ ረኣየና፣ እቲ ማዕበል ሕጂ ሲ፣ ከምዚ ይመፅእ ማዕበል፣ በቃ ትንፋስ ዘይህብ ነይሩ፣ ትንፋስ ዘይህብ። እሱ ሕጂ ይቕጀለኒ፣ ኣብ ቅድመ ይረኣየኒ። መስዋእቲ እውን ነይሩ እንድዩ፣ እቲ መስዋእቲ እውን ነይሩ፣ ሓያል መስዋእቲ ነይሩ እዩ። እሱ ረኣየኒ ንዓይ ሕጂ፣ እቶም ብፆተይ ንኣሽቱ ምሳይ ዝነበሩ ገለ ይረኣዩኒ ሕጂ ኣብዚ፣ ቅጀሉኒ ሕጂ ንዓይሲ ቅጀሉኒ እቶም ብጾተይ ምሳይ ዝነበሩ። ራእየኒ ናብ 77 መልሰኒ፣ ወዲ 28 ዓመት ከምዚ እየ ዘለኹ ኣነ፣ ናብኡ መልሰኒ ኣሎ። ሕጂ ሲ ስረኣየኒ። ጽቡቕ። እዛ ታንኪ እዚኣ እውን ከምዚ ኢላ ክሳብ ሕጂ ኣሰር ናይ ታሪኽ ኣትሪፋ ክትሪኣ እንከለኻ ዝትንክፈካ ዘሎ ታሪኽ ከ? እዛ ደይብናያ ዘለና ታንኪ። ኣብ ቦታ ኢና ዘለና። እዛ ታንኪ እዚኣ ሲ ነዚ ግንባር ሲ በቃ ሰላም እያ ከዲኣና። ተኹሲ። ፍጹም ትንፋስ ዘይህብ። ሽዑ ንሕና ሲ ዝዳረግ ብረት እውን ኣይነበረን። ቢቴን እዩ ነይሩ ሕጂ ናና። ከባቢ ናይ 800 ሜትሮ ገለ እዩ እቲ ብግምተይ ሕጂ ዝሃሪምናያ ዘለና እቲ ቦታ። ትሪኦ ከለኻ ናይ 800 ብቢቴን፣ ኣጋር ቢቴን ጌርና ኢና ቀጺልና። ሕጂ ብቲ ሰዓት ንሕና 122 ኣይነበረናን፣ 130 ኣይነበረናን። እቲ ዝዓበየ ብረትና ቢቴን እዩ። ኣጋር ቢቴን እሱ እዩ ነይሩ ብረትና ዝዓበየ። መድፍዕና እሱ እዩ ነይሩ። እቲ እዋንቲ ዝዓበየ ብረት ናይ ህዝባዊ ግንባር ስጋብ 78 ሲ እሱ እዩ ነይሩ እቲ ብረትና። ቢቴን። ቢቴን እዩ ነይሩ። ድሓር ኢና ካብ ጸላኢ ዘቢትና ዝተፈላለየ ብረት 122 ታንክታትን ገለን እምበር፣ ሽዑ ታንኪ የብልና፣ ዋላ ከቢድ ብረት ዓበይቲ የብልና፣ ቢቴን ጥራይ እዩ ነይሩ። እዚኣ ብምንታይ ተሃሪማ? ብቢቴን እያ ተቓጺላ እዚኣ፣ እዛ ታንኪ ብቢቴን እያ? ቢቴን፣ ኣጋር ቢቴን፣ እወ፣ ቢቴን። ናይ 800 ሜትሮ እዩ ፍልልይ ዝኸውን። ንስኹም በዚ ድሕሬና ዘሎ ድፋዕ ኢኹም ነይርኩም? እዚኣ ድሕሬና ዘላ፣ እወ። ኣብኣ ኢና ነይርና። እታ ድፋዕ እንታይ ትበሃል ኢልካያ እዛ በዚ ዘላ? ንሕና ናትኩም? ተጋደልቲ ኢና፣ ታባ ጎላን ኢልና ኣውፂና ኣላ። እምበር እቲ መሬት ናይ እምበይቶ፣ እዚ ናይ እምበይቶ፣ ዋላ እሱ ናይ እምበይቶ እዩ። ሕጂ እቶም ዓዲ ካልእ ስም ሂቦሞ ክኸውን፣ ካልእ ስም ክኸውን። ንሕና ተጋደልቲ ግን እታ ታባ ሓያል ምርብራብ ኣካይዳ ኣላ ስለ ዝነበረ ጎላን ኢልና፣ ታባ ጎላን ኢልናያ። ብኸምኡ ኢና ንገልጻ ንሕና። እቶም ዓዲ ግን ካልእ ሽም ክህልዋ ይኽእል እዩ። ኣብኣ ኮይንና ኢና ኣቃጺልና እዛ ታንክ እዚኣ። ጽቡቕ ድበረ። እሞ ምስዛ ዘለናያ ታሪኻዊት ታንክ ኣተኣሳሲርካ መወዳእታ እንታይ ክትብል ትኽእል? ቅድሚ ናብቲ ተሪፉና ዘሎ ታሪኽ ምኻድና። ኣነ ደኣ እንታይ ክብል ደሊ መስለካ፣ እዚ ታሪኽ ሲ ንሕና ንኸይድ ኢና ዘለና፣ ዕድመ ደፊና። እቲ ታሪኽ ሲ ክወራረስ ክሓልፍ ኣለዎ። ኣብ ደቅና፣ ደቂ ደቅና፣ ታሪኽ ህዝቢ ኤርትራ ሲ ቀሊል ኣይኮነን። ንሕና 100 ዓመት ሰንሰለታዊ መግዛእቲ ተረጊጽና ኢና። ናጽነት ኣምጺና፣ መስዋእቲ ከፊልና 60,000 ህዝብና ተሓሪዱ ብግፍዒ። ህዝብና ተሓሪዱ እዩ ተቐቲሉ ብግፍዒ። ንኣብነት ክጠቕሶ ተኾይኑ ሓወይ ሕጂ ምንኣሰይ ሓወይ ሲ፣ ምንኣሰይ ሓወይ ክገልጾ እንድየ እውን ድሒረ። ምንኣሰይ ሓወይ ሲ ኣቦይ ሓሚሙ ነይሩ፣ ነስመራ ኣስቤዛ ክገብር ኢሉ መጺኡ። ኣስመራ ኣስቤዛ ገይሩ ክወጽእ ከሎ ኣብዛ ፍላንዲ ሚስዮን ሓምሻይ ርእሱ ረሺኖሞ። ስርዓት ኢትዮጵያ፣ ስርዓት ደርጊ፣ ሓምሻይ ርእሱ። ወዲ 23 ዓመት ነይሩ። ተረሺኑ ሓወኻ? ሓወይ፣ መድሃኔ ሓወይ። ኣብኣ ተረሺኑ ሕጂ። ካብ ሓንጎለይ ደይሃስስ ሓወይ ኣለኒ፣ ሕጂ ኣብኣ ሰዊኡ ሓወይ። ግፍዒ ናይዚኣቶም ደኣ በዓል ወክድባ ኣይትበል፣ እዚ በዓል ዑና ኣይትበል። ስለዚ ኣቑርደት ህዝቢ ኤርትራ ሲ፣ ንሕና ተጋደልቲ 60,000 ንብል ኣለና። ህዝቢ ኤርትራ ኸ? ህዝቢ ኤርትራ ኣብ ዑና፣ ኣብ ኣቑርደት፣ ኣብ ዝተፈላለየ ቦታ፣ ሲርጊራ፣ ኣብዚ ወክድባ። ህዝብና ሲ እንታይ ጎምሆት ወቒሮ። ኩሉ እዚ ኩሉ ጎምሆት ወቒሮ። እንታይ ነየናይ ገሊጽካ ክትገድፍ እምበር፣ ኣብ ሙሉእ ኤርትራ ክነረካ ህዝብና ሲ ተሓሪዱ ተጨፍጪፉ ብስርዓት ኢትዮጵያ። ንሕና 60,000 ናይ ተጋደልቲ፣ ህዝብና ኸ? ህዝቢ ኸ? ህዝቢ ኤርትራ ተሓሪዱ ተጨፍጪፉ እኳ እዩ። ብፍላይ ኣለሊኻ ንምስልምና፣ ብፍላይ ዝግበር ዝነበረ ንምስልምና ኸ? ብፍላይ ኣብ ሰብዓታት 10,000 ኮማንዶስ መጺኦም ኬድካ ነስላማይ ፈሊኻ ምቕታል ምሕራድ ከኣ ነይሩ እኳ እዩ። ኣሕዋትና ግን፣ ክርስትያን ኣሕዋትና ግን መስቀል ገይሮም፣ መስቀል ኣብ ክሳዶም ገይሮምና ከም ክርስትያን ኣቕርቦም ነይሮም። ህይወቶም ዝደሓኑ ኣለዉ። ባዕሎም እውን ክዝክርዎ ይኽእሉ እዮም፣ ከዘንትዎ እውን ይኽእሉ እዮም። ባዕላቶም እቶም ናይ ምስልምና ሃይማኖት ዘለዉ ከዘንትዎ ይኽእሉ እዮም። ኣሕዋት ስለ ዝኾንና፣ ፍልልይ ስለ ዘይብልና፣ ኣሕዋቶም ከድሕኑ ስለ ዝደለዩ መስቀል ገይሮም በቃ እዚ ክርስትያን ኢሎም ሓሊፎም ይኸዱ ነይሮም። ብኸምዚ ዝደሓኑ ባዕላቶም ዝፈልጡ ክገልፅዎ ዝኽእሉ እውን ኣለዉ። እዚ እኮ ሕሉፍ ህዝቢ ኤርትራ። እዚ ሕሉፍ እኮ እዩ ናጽነት ኣምጺኡ። ሕጂ ኸዓ ንሕናስ እዞም ዘለና ታሪኽ ንፈልጥ ነንእሽተይ ብዓቕምና ተገለጽናዮ ተወረስናዮ ጽቡቕ እዩ ድብል ኣነ። ስቕ ኢልና ኣይንኺድ። ብኸመይ ደኣ ክፈልጥዎ እቶም ወለዶ ዝመጽእ ዘሎ ወለዶ? ንስኻትኩም ከኣ ኣይትሕመቑ እየ ዝብለኩም። ናይ ቃል ኮይኑ ከይተርፍ ክስነድ ከም ዘለዎ ክግበር ከኣ ኣለዎ። ሰነድ ተደኣ ኮይኑ፣ ዶኩመንተሪ ፊልም ተደኣ ኮይኑ፣ ወይ ብጽሑፍ ተኾይኑ ግን ኩሉ ሻዕ ኣሎ። እዚ ግን ግዝያዊ እዩ ንዓይ ኮይኑ ዝረኣየኒ። ስለዚ እዚ እየ ክብል ዝደሊ፣ ዝኾነ ኮይኑ ሓሳበይ ከምዚ ይመስል። ጽቡቕ ድበረ፣ ኣዚና ኢና ብስም ኩሎም ተኸታተልትና ነመስግነካ። ዝኸበርኩም ተኸታተልትና፣ እሞ ሕጂ እውን ናብቲ ካልእ ተሪፍና ዘሎ ቦታ ታሪኽ ኢና ክንከይድ። ናብ ዝግብ እዩ ምኻድና ድበረ ሕጂ። እወ፣ ዝግብ። ዝግብ። ኣብኡ ዝተሰርሐ ታሪኽ ናይ መወዳእታ ሰብዓታት ዝነበረ ክዕለና ኢና ኣብኡ ተጓዒዝና። ጉዕዞ ድልየና ኣሎ ሕጂ እውን ተኸታተልትና። እወ፣ ግዜ። ንጥርንጥር ኢልካ ኣይኮነን፣ ርሑቕ እዩ ካብዚ እውን እቲ ዝግብ ዘሎ። ስለዚ ግንባር ሰሓርቲ ኢና ዘለና። ከምቲ ደጋጊምና ንገልጸልኩም ዘለና ኩሉ ዝተረተር ብድፍዓት ተመሊኡ ዝነበረ ቦታታት እዩ። ንዓኹም ንታሪኽ ዝተርፍ እውን ነቲ ሽዑ ዝነበረ ድፋዓት ክንስንዶ ሓሲብና፣ ግን ምስ ንውሓት ግዜ መሊኡ እዩ። እቲ ሽዑ ዝነበረ ካናለታት 47 ዓመት እዩ፣ ዕድመ ሰብ እዩ። ስለዚ እሱ መሊኡ እዩ እቲ ካናለታት ብሰነድ ናባኹም ከይነብሎ፣ ግን ተረፍ ኣሰር ከይተርፍ ከምዚ ዝኣመሰለ ሓፂንን ታንክታትን ግን ኣብ ቦትኡ ታሪክ ክነግር ግዲ ኢሉ ከምዚ ኢሉ ትሪእዎ ተሪፉ ኣሎ። ሕጂ እውን በዚ ቅድሜና ዘሎ ሓደ ሓደ ናይ ታሪክ ተረፍ ዘለዎ ክገልፀልና ዝኽእል ቦታታት ክንበፅሕ ኢና። ድሕሪኡ እውን ግዜ እንተፍቂዱ ድሕሪ ቀትሪ ዓዶም ዘማትን ሰላዕ ዳዕሮን ምቕፃልና እዩ፣ ከም ደጋጊምና ንሕብረኩም ዘለና። ኣብ መወዳእታ ግን ካብዛ ታንክ እዚኣ ከይወረድና ሓደ ዝገርመና ታሪክ ክንገልፀልኩም ንደሊ። ዘዝሓለፍናዮ ቦታ ወዲ በርሀ እንታይ ክብለና ጸኒሑ? እዚ ትሪእዎ ዘለኹም ቦታ ኣብዚ ሰራዊት ኢትዮጵያ ረጊፉ እዩ፣ ከም ቆጽሊ ረጊፉ እዩ ክብለና። ኣብዚ ነፍሲ ወከፍ ዝሓለፍናዮ ቦታ ረጊፉ እዩ እናበለና ሓሊፉ። ሕጂ እንታይ የርእየካ? ማዕረ ክንደይ ህዝብታት ኢትዮጵያ ኣብ ብላሽ ዕላማ ከም ዝጠፍአ ኣብ ኩሉ ኩርናዓት እዛ ሃገር ማለት እዩ። ኣብዚ ጥራሕ ዘይኮነ ኣብ ኩሉ ኩርናዓት እዛ ሃገር እዚኣ ብዘይ ምንም ፋይዳ ፈቐዶ ኩርናዓት ናይ ኤርትራ ብዘይ ምንም ዕላማ ከም ዝተረፈ፣ እቲ ናጽነት ዝግብኦ ህዝቢ ኤርትራ ናጽነት ይግባኣካ ክበሃል ዝግብኦ ኣብ ዘይከውን ዕላማ ኮለል ክብል ብላሽ ጠፊኡ ህዝብታትን መንእሰያትን ኢትዮጵያ ማለት እዩ። እዚ ድማ ናይቲ ህዝቢ ጌጋ፣ ናይቲ መንእሰይ ጌጋ ዘይኮነ፣ ብሰንኪቶም ተበራረይቲ መራሕቲ ናይ ኢትዮጵያ ካብ ታሪክ ዘይመሃሩ ንመንእሰይ ኢትዮጵያ ዘጥፍእዎ ንዖም ኢኻ ትወቅስ ማለት እዩ። ብሕጂ ዘለዉ መራሕቲ ኢትዮጵያ እውን ካብዚ ሕሉፍ ታሪክ ክመሃሩ እዩ ለበዋና። ኣብ ቦታ ታሪክ ኢና ዘለና። ሕጂ እውን ተኸታተልትና ናብ ካልእ ቦታ ታሪክ ምስ ተጋዳላይ ወዲ በርሀ ንቕጽል ኣለና። ሰዓቡና። መሬትና ሰቢሑ ቃድራታት ክልምልም፣ ቅያር ተፈሬሳ ታሪኹ ዘገርም፣ ይረአ ንዕለ ጸላይ ዓለም። መሰለን ተሓልዩ ዕድል ንኽረኽባ ከተማ። እዚ ትሪኦ ኣለኻ ዮናስ? እዚ ትሪኦ ኣለኻ? እዋ። እዚ ትሪኦ ኣለኻ? ናይ ሽዑ ስከጆ እዩ፣ ናይ ሽዑ። ናይ ሽዑ ቅድሚ 47 ዓመት ትሪኦ ኣለኻ? እዚ ፍንጭልጫል ትሪኦ ኣለኻ እዚ? እዋ። ናታ ህራም እዩ፣ ናታ ቁርጥራጥ እዩ። እዚ ሓፃውን እዚ ትሪኦ ዘለኹም? ኣሰር ታሪክ ክተርፍ ግዲ ኢልዎ ክሳብ ሕጂ ኣብኡ ኣሎ። እዚ ናታ እዩ፣ ናታ ቁርጥራጥ እዩ። እዚ ኩሉ ናታ ቁርጥራጥ እዩ፣ ትሪኦ ኣለኹም ናታ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ስለቲ ኩሉ ትብና ዘለኹም ግብረ መልሲ ኣዚና እናመስገና፣ ካብታ ቦታ ፍጻመ ከይረሓቕና፣ እዛ ታንክ እዚኣ ናብዚ ገጻ እያ ትሃርም ነይራ። ናይ ጸላኢ ታንክ እዛ ተቓጸለ ዝበልናኩም፣ ዕርድታት ናይ ህዝባዊ ሰራዊት፣ ናይ ህዝባዊ ሓይልታት ኩሉ ፊትና ዝረኣየና ዘሎ እዩ ነይሩ። ካብኡ ብዝተወርወረላ ተተኳስያ ድማ ተቓጺላ። ከምዚ ሕጂ ኣሰር ታሪክ ኣትሪፋ ዓንያ ዘላ ማለት እዩ። እዚ ኩሉ ውሽጣ ዘሎ እቲ ንብረት ዛጊት ምስ ንዋሕ ግዜ መሪቱን ኣሪጉን እዩ። እቲ ታሪክ ግን ንዛንታ ዘትርፍ ታሪክ ብዙሕ ከም ዘለዋ ከም ዝትከታተልዋ ዘለኹም ትዕዘብዋ ኣለኹም። ናይ ቅድሚት ሻምብቋ ምስ ግዜ ወዲቑ እዩ። እሳ ግን ትተረፍ መረፍ ናታ ንታሪክ ዝገልጽ ከም ትርእይዋ እናሃለት ማለት እዩ። ክቡራትና፣ ሕጂ እውን ሰዓቡና፣ ናብቲ ካልእ ታሪክ ንሰግር ኣለና ከምቲ ዝበልናኩም። ጎብለል ናይ ሓርነት። ዝኸበርኩም ተኸታተልትና፣ ነዚ ታሪክ እዚ ንምስናድ በዚ ጽርግያታት እናመጻና ከለና፣ ምስ ምንዋሕ ግዜ ብግራብን ብገለን እቲ ጽርግያ ተሸፋፊኑ ስለ ዝጸናሕና፣ መንገዲ ወዲ ዓዲ፣ መንገዲ ምስ ወዲ ዓዲ ከም ዝበሃል ከም ትፈልጥዎ፣ እወ። ኣብታ መንገዲ ምስ ረኸብናዮ መንገዲ እንተትሕብረና ኢልናዮ። ተቐማጣይ ዓዲ ሓወሻ ኢልና እሞ፣ እዚ ቦታታት ስለ ትፈልጦስ መንገዲ ክትሕብረና ናብዚኣ ቦታ እዚኣ ንኸምጻና ማለት እዩ። ስለዚ ኣብ ሓጺር ግዜ ወዲ ዓዲ ስለ ዝኾነ ናብታ ቦታ ፍጻመ ኣምጺና ከነዕልሎም ብዝፈትና ድማ ንሱ እውን ኣካል ናይቲ ታሪክ ኮይኑ ጸኒሕና። ብዝኾነ ባዕሉ ሕጽር ቢሉ ምዛ ፍጻመ እዚኣ ምዛ ታንኪ ክዕለና ናብኡ ከብለኩም። ምሉእ ስምካ ፈለማ? ሽመይ ተኪኤ ዮሃንስ ይበሃል። መቐማጢ ዓዲ ሓውሻ እዩ። ሕራይ ኣቶ ተኪኤ፣ ቅድም ቀዳድም ብስም ኩሎም ተኸታተልትና ኣዚና ነመስግነካ። መንገዲ ክትመርሓና ምስ መጻና ኢና ኣካል ናይቲ ታሪክ ኮይንካ እውን ጸኒሕካ። ኩሉ እዚ ህዝቢ ታሪክ ስለ ዝኾነ። ምዛ እዛ ታንኪ እዚኣ እንታይ ተዘክረካ ንዓኻ? እዛ ታንኪ እዚኣ ብዙሕ እያ ተዘክረካ። ኣነ እኳ ንእሽተይ ዋላ እንተነበርኩ፣ ብዙሕ እንዳሃደምና እንዳኾና፣ ታንካ ሃሪሞም ተጋደልቲ ትበሃል፣ ንሕና ኣብዚ ንቐርብ ኢና ንኣሽቱ ኮይና። ታንካ ሃሪሞም እና ብየን ትብል መሊቑና መፂና ንሪኣ ገለ ውሽጢ ውሽጢ ጌርና በዚ። እዋ። ሕጂ ኣብ 77 እያ እቲ ቀንዲ ዝዝክራ። እዋ። ካብኡ ከዓኒ ኣምሓራ በዚ ኣላ ጎቦ በላሕ ጎቦ ናሬ ትበሃል። እዋ። ኣብኣ ስለ ዝነበሩ ማንም ሰብ ኣይቀርባን እዩ ነርሰ ኢላ ኣይንሪኣን ኢና፣ ኣይንኣትዋን ኢና። ነዛ ቦታ እዚኣ? እወ፣ ፍጹም ኣይትርግፃን እያ። ናጽነት ምስ ኮነ ከዓ፣ ናጽነት ኮይኑ ኢሎምና ከዓኒ መፂና ኣብዚ ነዚ ድፋዕ እዚ ርኢና ናይ ኣምሓራ ንብረት ገለን ተጋደልቲ ረኪብና። ነዚኣ ከዓ ርኢናያ ንፃወተላ ገለ ንውዕል ነርና። ሕጂ ከማን ጠፊኣትኒ ፀኒሓ፣ ኣብ ኣሰራ ኣስቲዓትኒ ፀኒሓ። ብዙሕ ነዊሕ ግዜ ኮይኑ ከዓ ገዲፍና። ድሕሪኡ በዚ ዘላ ሓንቲ ካልኣይቲ ንሳ ከማን ከምዚ ካብዚኣ ፍኹስ ደለት እያ። ዋኮ እያ ስኢላ የብላን። እምበር ምስታ ሃርመሲ፣ ሽዑ ብውዒታ እውን፣ ክትርእይዋ ዕድል ኣይረኸብኩም፣ ድፋዓት ስለ ዝነበረ እዚ። ንኣሽቱ ኮይና ድሕሪ ናጽነት ኢኹም? እቶም ዓበይቲ ርእይዋ ነይሮም ከም ድላዮም። ዋላ ቅድሚ ናጽነት? ንስ ደልና ኢና። ቅድሚ ናጽነት ዋላ ርእይዋ ነይሮም? ቅድሚ ናጽነት? ቅድሚ ናጽነት ኣምሓራ እዚኣ ነይሮም ኣይተቐርብን እያ። ኦ፣ ከምኡ ኢልካኒ ኢለ። እዋ። ኣምሓራ እዚኣ ስለ ዝነበሩ በዚኣ ዳበላሕ ጎቦ። ማንም ሰብ ኣይቀርባን። እምቦይቶ ይቀርብዋ፣ ንሕና ይንቐርባ ኢና ነይርና። ድሕሪ ናጽነት ኢኹም መዳህሲስኩማ ድሕሪ ከምዚ? ናጽነት ከም ድላይና ርኢናያ። ንሰኣሉላ ገለ ገለ ነይሮም ከማን ገሊኦም። በዚኣ እያ ኣትያ፣ በዛ ክሳድ እዚኣ ሩባ ሩባ ካብታ መናፈሻ ሪኢኻ ኣለኻ? እዋ። ሩባ ሩባ ገይራ መፅያ፣ በዛ ክሳድ እዚኣ ደይባ፣ በዚኣ እያ ኣትያ። ከምቲ ድዕሉኻ ተጋደልቲ ኣለዉ ብዙሓት ትፈልጥዋ። እዋ። ኣብቲ ግዜ ቆልዕነትካ፣ እዚ ቦታ እዚ ታሪኻዊ ቦታ እዩ። እዋ። ዕርድታት ናይ ሰሓርቲ፣ ግንባር ሰሓርቲ ተባሂሉ ድማ ይፍለጥ እሞ፣ እቲ ዕድመ ሽዑ ትዝክር እንተኾይንካ፣ እንታይ ትዝክር ካብቲ ናይ ሽዑ ዝነበረ ተጋደልቲ ሽዑ ብዝኸለዉ? ዝነበረ ሃልኪ ኩሉ ፈልጦ እንድየ፣ እዚ ድፋዕ እዚ እንዲ ዝቐዳማይ ድፋዕ ነይሩ። እዋ። ሕጂ ካብኡ ኣምሓራ ወሪዶም ይብሉኻ፣ ንሕና ንታሕቲ ንጠማምዖ ንባምባ ገጽካ ክትሃድም። እዋ። እዛ ዓዲ ኸዓ ኩሉ ሻዕ ናይ ነገር ናይ ጸላኢ ጥራይ ነይሩ። የቃጽልዎ እቲ ዓድታት፣ ደም ብሓሳራት ገዛውትታት ኣንዲዶም እዮም ኣብ ዓዲ። እዋ። 40 ገዛ ኣንዲዶምልና። ሕሳር ግደፎ፣ እልቢ ዘይብሉ እንዳ ሓሰራት ኣንዲዶሞ። ን10% ተቆጻጺርዋ ነይሩ ሓደ ግዜ እቲ ዓዲ። ንመን? ደርጊ። ንመን ዓዲ? 10% ሒዞማ ነይሮም። ንመን ዓዲ? ንዓዲ ሓውሳ። ንዓዲ ሓውሳ እዩ፣ ካብኣ ኣይሓልፍን እዩ ነይሩ። ካብኣ ምለስ፣ ወርድ ምለስ፣ ወርድ ምለስ ኣብኣ ነይሩ። ተበጽሐ ዝግብ ይበጽሕ፣ ካብኡ ኣይሓልፍን እዩ ነይሩ። ስጋዕ እዋን ምዝላቕ። እሞ እቲ ታሪኽ ናይ ሽዑ ተጋደልቲ ብኸመይ ኢኹም ትዝክርዎም ሎሚ ምልስ ኢልካ ክትዝክሮ? ሽዑ ተጋደልቲ እሞ ብኸመይ ክትዝክሮስ ከቢድ እዩ። ከምኦም ሎሚ የለን። ጸሓማት ድልዱላት ኣጉባዝ ነይሮም እዮም። ኣርኪብናሎም። በዓል ዶክተር ግደ ዝበሃል ነይሮም፣ በዓል የማነ ኣብርሃም ዝበሃል ነይሮም። እዎ። መሊኦም በዓል ተባራታ፣ በዓል ባዶ ሽዱሽተ ነይሮም ናብዚ። መሊኦም እዮም ክንደይ ኢልካ ክትዝክሮም። ምስ ጋምባሎም ኩሉ ነገር። ዋ፣ ዕጥቂ ተለኻ ንበይኑ ዓይነት በዓል ዘርከብናሉ ብሬንሲ። ብሬን ዲስኮ ዝበሃል ነይሩ። በዓል ኦንፎርቲን፣ ካላሽን፣ እዚአን ኢና ኣርኪብና ንሕና። ድሕሪኡ እንዳማዕበለ ከይዱ ገድሊ። ኣብ መወዳእታ እሞ ምስዚ ታሪኽ እዚ ብምትእስሳር እንታይ ትብል? እንታይ ይዝከረካ ኣሎ እስከ? እቲ ኩሉ ዝዝከረካ ዘሎስ ነዞም ተኸታተልትና እንታይ ትብሎም? እቲ ዝነበረ ኣብዚ ድፋዕ ሃልኪ ኩሉ ዝከረኒ እዩ። ካብ ኮለግዛይ ካብ ደቀ ምሓረ መፅአን ምግብና ድምግባ ኣዋልድ ነይረን። ድፋዕ ኣትዮም ንብረት ተቐብሉ፣ ጥይት ተቐብሉ ነይሮም እዮም። ኩሉ እዚ ከባቢ እዚ ውዱብ እዩ። ጎደለ ይብሉ፣ እንዳ ኣቢ ሰብ ኣይነበረ፣ ገለ ይነበረ፣ ዝውድብዎ ሰባት ነይሮም። እቶ እንዳልካ ማይካ ሒዝካ ትኣቱ። ተወግኡ ኢሎም ዳርጋ ምስኦም እዮም ዝቃለሱ ነይሮም። እዚ ህዝቢ? እወ። እቲ ህዝቢ በቃ ኳሕ ተኢላ ናባይ ድጉይነ እዩ። ኣዝለቕቲ ንኺድ ተባሂሉ ከዓ ትወርድ፣ ኣብ ጻዲፍ ኣቲኻ ከዓ ትዕቆብ ሓንሳብ። ከምኡ እንዳለ ሓሊፍዎ እቲ ግዜ። ኣቶ ተኬ፣ ኣዚና ኢና ብስም ኩሎም ተኸታተልትና ነመስግነካ። ዝኸበርኩም ተኸታተልትና፣ ከምዚ ተኬ ዝገልጸና ዘሎ፣ ንሕና እውን ብንግኡ፣ ኣንተ ሒዝና ክንብለኩም ጸናሕና። ኩሉ እዚ ታሪኽ እዚ ታሪኽ ናይ ግንባር ሰሓርቲ ክዝከር እንከሎ፣ ኣብ ርእሲ እቲ ጅግንነት ተጋዳላይ ዝተመስከሮ ቅያ ታሪኽ፣ እቲ ታሪኽ፣ ታሪኽ ናይ ሓፋሽ ህዝቢ ሰሓርቲ እዩ። ህዝቢ ሰሓርቲ ልክዕ ካብ ተጋዳላይ ዘይፍለ ታሪኽ እዩ ሰሪሑ እዚ ቦታታት እዚ፣ ከምቲ ኩልኩም ትፈልጥዎ ማለት እዩ። እቲ ቃልስን እቲ ዓወትን ድማ ናብ ግሁድ፣ ናብ ናጽነት ዝኸደ ምውሃድ ናይ ተጋዳላይ ናይ ሓፋሽ ህዝቢ ኤርትራን ማይን ጸባን ኮይኑ ስለ ዝተጋደለ እዩ። ከም ኣብ ኩሉ ኣብ ካልእ ግንባራት፣ ኣብ ግንባር ሰሓርቲ እውን እቲ ህዝብን ተጋዳላይን ማይን ጸባን ኮይኑ ተወሃሂዱ ሳላ ዝሰርሐ መግዛእታዊ ሰራዊት ደርግ ብዝተናውሐ ቃልሲ ነበረያ ነበረ ኮይኑ፣ ኣብ ናጽነት ኮይና፣ ኣብ ቦታ ፍጻመ ኮይና፣ ነዚ ታሪኽ እዚ ንዕለሉ ኣለና። ተኸታተልትና፣ ሳላ ዝተኸፍለ ናይ ጀጋኑ በጃነትን መስዋእትነትን ማለት እዩ። ሕጂ ንኣቶ ተኪኤ ተቐማጢ ዓዲ ሓወሻ ብስም ኩልኻትኩም ተኸታተልትና እናመስገና፣ ናብቲ ተሪፍና ዘሎ ካልእ ታሪኽ ናይ ዝግብ፣ ናብ ዝግብ ኢና ነምርሕ ዘለና። ኣብ ዝግብ እውን ዓሪዶምሉ ዝነበሩ ተጋደልትና ናብኡ ይወስደና ኣሎ ወዲ በርሀ። እሱ እውን ጉዕዞ ዘድልየ እዩ፣ ሓቢርካ ምጉዓዝ እዩ። ዋላ ፀሓይ ትምረር፣ ከምዛ ትሪእዋ ዘለኹም ፀሓይ መሪራ ኣላ፣ ግን ምቕፃል እዩ ብዋጋ ታሪክ ክሳብ ዝኾነ። ተኸታተልትና። መዳት ዓለም ገና ዘይመስከሮ፣ ብኻላሽ ታንኪ ክማረኽ ውድሮ ይረአ ንህለ ዘሊሉ ከደ ታንከኛ ክሓንቕ፣ ዝተረግመ መፀ ካላሽን ክሰንቕ፣ ኣጢቱ ማረኸ ዋይ ታሪኹ ወራር ሰምሃር ውዲት ምስ መዝመዝቲ፣ መዝገዝቲ ምስ ሰራዊት፣ ኣፅዋራት ምስ ታንኪ፣ ሓምሽሽ ወተር ኣበር ዋይ እዚ ኩሉ ናፅዋር ምስትባር ብረት፣ እንደዚ ምሽባርከ እንታይ ደለኹነት፣ መልሲ ናይ ዝኩሉ ስሞት ከራወ። ዓሳታት ናይ ባሕሪ ፌስታኹም ኣኽብሩ፣ ሳላ ሰራዊትና ዘማች ተደረሩ፣ ዘይርሳዕ ታሪኽ እዩ። በዝሒ ናይ ጸላኢ ዋጋ ከይቆጸረ፣ ንዕስቡ ናይ ደርጊ መዓንቱ ሕረረ፣ ናውቱ ምስ ነፍሱ ኣዘና። ዝኸበርኩም ተኸታተልትና፣ ሕጂ ካብቲ ዝጸናሕናዮ ኮሮቢት ናይ እምቤቶ ዝነበረ ድፋዓት ኣብኡ ዝተቓጸለት ታንክን ጸኒሕና። ካብ እምቤቶ ወሪድና ንዓዲ ሓወሻ ሕልፍ ኢልካ ኣብ ዘሎ መቃብር ሓርበኛታት ላምዛ ሰሓርቲ ኣብኡ ኢና ዘለና። ልክዕ እዛ ዘለናያ ቦታ ድማ ኣብቲ እዋን እቲ ኣብ መወዳእታ 70ታት፣ 77፣ 75 ክልተ ታንኪ ዝተሃርማላ ብተጋደልቲ ህዝባዊ ግንባር ኢና ዘለና። ልክዕ እዛ ዘለናያ ቦታ እዚኣ እውን ክልተ ታንኪ ዝተሃርማላ እያ። ብዛዕባ እዚኣ መን ይንገር ዝነበረ መን የርድ ዝቐበረ እሞ፣ ሕጂ እውን ናብ ተጋዳላይ ኣብርሃም በርሀ፣ ወዲ በርሀ ከብለኩም ተኸታተልትና። ወዲ በርሀ፣ ልክዕ ኣብታ ቦታ ፍጻሜ ኢና ዘለና። እስከ እዋ። ብዛዕባ እዚኣ ከዓልና። ኣብታ ቦታ ፍጻሜ፣ ብዛዕባ እዚኣ ክዕል እንተ ደኣ ኮይነ፣ እዋ። ንሕና ሰገነይቲ ድግሳ ምስ ደምሰስና፣ ብጾትና ኣብዚ ቦጦሎኒ ነይሩ፣ ክልተ ቦጦሎኒ ኣይፈልጥን ነይረ ኣነ፣ እቲ ብዝሑ። ብዝኾነ ግን ጸላኢ ቅድሚ ሕጂ እውን ገሊጸ እየ እንደ፣ እንታይ እየ ክገልጻ ደሊ? ሰገነይቲ ምስ ደምሰስና፣ ድግሳ ምስ ደምሰስና፣ ሕጂ ኣብዚ ዝከላኸል ናህና ሓይሊ ነይሩ። ዝከላኸል ካብ ኣስመራ ካይወፅእ ዝከላኸል ሓይሊ ነይሩ። እዚ ሓይሊ እዚ ሕጂ ስርዓት ኢትዮጵያ ወይ ስርዓት ደርጊ ብብርቱዕ ሓይሊ ይመጽእ ካብ ኣስመራ እሞ ንብጾትና እንታይ ይኾኖም? የጥቅዖም። እዋ። ሙሉእ መዓልቲ ክራበሩ ውዒሎም፣ ክልተ መዓልቲ እዮም ዓጊቶሞ። ኣብ ሳልሳይ መዓልቲ ግና ብብርቱዕ ሓይሊ ብነፈርትን ብኸቢድ ብረትን ተሰንዩ መጺዎም። ዝኾነ ኮይኑ፣ ዝመጾም ሕጂ ብጾትና ኣድኒቖም። ኣብዛ ቦታ እዚኣ ዘለና ክልተ ታንኪ ክቃጸላ ክነዳ ጸኒሕና ናብዚ። ንሕና ኣይቀጸልናን። እዋ። ንሕና ሕጂ ካብ ልግሳ መጺና ማካይን ሰቒልና ኣብዛ ናይ ጉባኤና ወሪድና። ኣብኣ ወሪድና ኣርክብ ጎበዝ ተባሂሉ ኣብዛ እታ ወርደላ እዚኣ ትሪእዋ ኣለኹም ናይ ዝግብ መሬት እዩ። ዝረኣየና ዘሎ እዋ፣ ቦታ። ኣብኣ ሒዝና ድፋዕ። እዘን ክልተ ታንኪ ኣብዚኣ ክነዳ ነይረን፣ ቃልቃል ብላ፣ ክነዳ ጸኒሕና ኢና። እዋ። ሕና እንደና። ጸላኢ ሕጂ ካብዚ ኩጀት እዚ ዝመጽእ፣ ካብዚ መመጺኡ፣ እዚ ዝተባዞ ንሕጅዎ እዩ ነይሩ። እዋ። መጥቃዕቲ ይገብር፣ ናባና ከቢድ ብረት ሰድድ መጥቃዕቲ ይገብር። ሕና ንከላኸል፣ እሱ የጥቅዕ። መጨረሻ ጸረ መጥቃዕቲ ጌርና፣ ጸረ መጥቃዕቲ ጌርና፣ ካብኡ ተበጊስና፣ ጸራሪግና፣ ካብኡ ኣብዚ ዘሎ ቦታ እዚ ጸራሪግና ንጸላኢ ኣበይ ነብጽሖ? እዚ ሕጂ ናይ ጤሳ ተሰሪሑ ዘሎ ዓዲ ሓውሻ ትሪእዎ ዘለኹም፣ እዋ። ኣብኡ ነስግሮ። ሕጂ ዝታባዝ ንሕና ንሕዞ፣ ዝታባዝ። ናብዚ ሰጊርኩም? እዋ፣ ኣብዚ ሰጊርና፣ ኣብዚ መጺና፣ ዝታባዝ ንሕና ሒዝና። እዋ። ካብዚ ከምዚ ኢልካ ንታባ ዓወት ወይ ከዓ ታባ ጓላን ትበሃል ኣሎ፣ ናብኡ ገጽና ቀጺልና። ሕጂ ንሕና ኣብታ ቦታ እቲኣ ኢና ነርና፣ ካብኣ ተበጊስና ሕጂ ታባ ጎለን ወይ ዓወትና ንብላ ኣብኣ እውን ክርእየኩም እየ፣ ኣብኣ ዓሪድና። እዚ ቦታ እዚ ግና ክልተ ታንኪ ተቓጸላ እየን። ሕጂ ኣብዚኣ ነይረን። ስጋብ ንሕና ነዝልቕ፣ መሰ ዝለቕና ግን ደርጊ ሽዑ ኣብ ደረት ጽርግያ ስለ ዘለዋ፣ ንዑ ኣነዋሪ ስለ ዝኾነ፣ ሕማቕ ነገር ስለ ዝኾነ፣ ጽዒኑ ብሉቤድ ገይሩ ንቃኘው ወሲድወን። ኣልይወን ካብዚ? ካብዚ ወሰደን። ንሕና ኣይተጠቐምናለንን። እቲ ናተን ቁርጽራጽ ኣይተጠቐምናሉን። ደርጊ ብሉቤድ ገይሩ ጽዒኑ ኣብዚ ናይ ቃኘው ሕጂ ዘሎ ረታሞ ዝእከቦ ኣብኡ ወሲድወን። ድሕሪ ምዝላቕ ማለት እዩ። ድሕሪ ምዝላቕ፣ ንሕና ምስ ዝለቕና ወሲድወን ደርጊ። ንሕና ምስ ዝለቕና ደርጊ ብሉቤድ ገይሩ ጽዒኑ ካብዚኣ ኣብቲ ናይ ረታሞ መእከቢ ዘሎ ቃኘው ኣብኡ ወሲድወን። እዘን ታንኪ እዚአን። ኣብዚ 37 መዓልቲ ገለ ኢና ጌርና ኣብዚ ቦታ እዚ። 77 ወርሒ 8፣ መወዳእታ ሓምለ ኢና መጺና። መስከረም ኣብ መጀመርያ ከዓኒ እቲ ቦታ እቲ ኣቲናዮ። እቲ ኣነ ንጎር ዘርኣኹ። ጽቡቕ ወዲ በርሀ። ዝኸበርኩም ተኸታተልትና፣ እዛ ቦታ እዚኣ ከምዚ ወዲ በርሀ ዝሕብረኩም ዘሎ ክልተ ታንክታት ጸላኢ ዝተቓጸላሉ እዩ። ኣብ 77 ከም ዝጠቐሰልና ዘሎ። ሕጂ ድማ እዚ ቦታ እዚ ዝቐረባ ርሕቐት ትሪእዎ ዘለኹም መቓብር ጀጋኑ ሓርበኛታት ኮይኑ፣ እዚ መቓብር ሓርበኛታት እዚ ናይዞም ኩሎም ኣብ ግንባር ሰሓርቲ በብግዚኡ ዝተሰውኡ ጀጋኑ ሰማእታት ሒዙ ዘሎ እዩ። ብድሕሪ ናጽነት ካብ ዘለውዎ ፈቐዶ ኩርናዓት ድፋዓትን ተኣኪቦም ኣብዚ ናይ ክብሪ ቦታኦም ሒዞም ዝርከብሉ ዘለዉ ናይ ጀጋኑ መቓብር ሓርበኛታት ቦታ እዩ። እዚ ብድሕሬና ዝረኣየና ዘሎ ቀረባ ርሕቀት ካብዛ ታንክታት ናይ ጸላኢ ዝተቓጸላላ ቦታ ማለት እዩ። ሕጂ ድማ ብኣዝዩ ጽቡቕ ኣነዳድቓን ኣገባብን ብዙርያ ይህነጽ ከም ዘሎ፣ እዚ ብሓፋሽ ህዝብን ሓይልታት ምክልኻልን ማለት እዩ። እዚ ድማ እንታይ ዘነጽረልካ፣ ወትሩ ሓፋሽ ህዝቢ ኤርትራን ኣባላት ሓይልታት ምክልኻልን ሕድሮም፣ ዝኽሮም ምስ ጀጋኑ ሰማእታቶም ምዃኑ ዘረጋግጽ እዩ። ትሪእዎ ኣለኹም፣ ሓድሽ መናድቕ ብዘመናዊ ኣገባብ እዩ ዝህነጽ ዘሎ። ኩሉ ቀጽርታቱ ካብ ጫፍ ንጫፍ ኣዝዩ ገፊሕ እዩ፣ ከም ትሪእዎ ዘለኹም። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ እዚ ብተደጋጋሚ ንገልጾ ዘለና ዕርድታት ወይ ግንባር ናይ ሰሓርቲ ካብዚ ተበጊሱ ብሰንሰለታዊ ዕርድታት ተኸቲሉ ክሳብ ሰይድቺ ዝወርድ ዝነበረ ዕርድታት እዩ። ከምዚ ኩሎም ተጋደልቲ ዘዕልሉን ወዲ በርሀ እውን ከምዚ ኣቐዲሙ ከዕለልና ዝጸንሐ። ወዲ በርሀ ክሳብኡ እዩ ዝበጽሕ። እወ፣ ስጋብ ሰይድቺ። በቃ። ሕጂ ካብዚ ደፊእና ንጸላኢ እቲ ንግሆ ዘርኣኹ ድፋዕና ዝነበረ፣ እሱ እዩ መወዳእታ ድፋዕ ዝነበረ። ብኡ ኣቢልካ ኣብ ታሕታይ ጸሎት ጌርካ፣ ብጉልዒ ዜርካ፣ ብሰይድሺ ጌርካ ንርእሲ ዓዲ ዝኸይድ እዩ። ከምኡ ኢልካ ዝወርድ እዩ። ከምኡ እዩ ዝመስል። ሕጂ ጉዕዞና ናብ ዝግብዛ፣ እዚኣ ሕጂ እዛ ታወር ደልኩኹም ወይ ሃንገር። ሕጂ መለለይ ስም ስለ ዘለዎ ኣብኡ ኮይነ ክገልጾ እየ ሕጂ። ነቲ ተዓዛቢ ንጹር ክኾነሉ፣ ኣብ ቦታ ፍጻሜ፣ ኣብ ቦታ ውዕሎ ኮንካ ክትገልጾ ከላ ብጣዕሚ ጽቡቕ እዩ። ውጽኢታዊ ከዓ ክኸውን። እሱ ሓደ ወዓለ ነገር ዝረኣየ እመን እዩ እንድዩ። ስለዚ ኣብኡ ኮይና ከዓ ዝግቡን ካብቲ ዕርድታትኩም ዝነበረ እዩ። ያ፣ ዋ፣ ዝግቡ። እታ ታወር ደሎ ክርእየካ እንደ። ዝኸበርኩም ተኸታተልትና፣ ሕጂ እውን ጉዕዞና ናብቲ ሓደ ካብ ዕርድታት ጀጋኑ ዝነበረ ዝግብ ንቕጽል ኣለና። ሰዓቡና። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ካብ ሓደ ታሪኻዊ ቦታ ናብ ሓደ ታሪኻዊ ቦታ እንዳኸድና ድሕሪ ምጽናሕ፣ ከምቲ ዝሓበርናኩም ሕጂ ንድፋዓት ከባቢታት ዓዲ ሓውሻ ሰጊርና ናብታ ክንብለኩም ጽናሕና ናብ ዝግብ ኢና ዘለና። ንሕና ቀጥታ መጺና ኣብቲ ጉባ ወሪድና ብቐጥታ ኣርክብ ጎበዝ ተባሂሉ ኣብዚኣ ኢና መጺና። ታቐልሓ ኣብዚ እንዳሃልካ ወዲ በርሀ ትሪኣ ኣለኻ። ታቐልሓ ሳኡ ናጋ ጭድድ ኢላታ። ኤሪትራዊ ሰባር መንጉዳ። ሻምቡቋ እናሃልካ ትሪኣ ዘለኻ። ኣብ ሻምቡቋ እዩ እትዩላ። ዓይንኩም ከይሃርመኩም። ጽናሕ ከሪአካ ደሓን ሕረ። ጨዳድ ሓጺን ታንኪ ብድርዕታ ትብል ደርፉን ግጥሙን ልክዕ ምስዛ ፍጻሜ እዚኣ ኣዘኪራትኒ ተኸታተልቲ EMN። ዝገርም ፍጻሜ ታሪኽ እዩ። ድፋዕ ከምዚ ኢላ እዚኣ ዕርዲ ድፋዕ እያ ቢለው ተጠወ ከምዚ ኢልካ ብታባ ዓወት ከምዚ ቢለው ሒዝካ ኩላ እዚኣ ከምዚኣ ምችእቲ ቦታ ናቱ በራኽ ንኹሉ ተቋጻጻሪት ስጋብ ስገነይቲ ተቆራሪት ስጋዕ ሰምበል ተቋጻጻሪት በዚ ንዓላ ንኹሉ ነገር ስለ ዝኸውን እዚኣ እታ ዓባይ መዓስከር እያ ነይራ። ኣብዚ ንዓይ እውን ብዙሕ ተጋፊዐ ኣብዚ ትሕቲ ጽርግያ፣ ኣብ ትሕቲ ርእይ ምስ ኣበልክዎ፣ ወዲ በርሀ እዚ ካብቶም ቀዳሞት ተጋደልቲ፣ ካብቶም ቀዳሞት ተጋደልቲ ቀዳሞት ምዃኑ ተረዲእኒ። ነብሰይ ባዕሉ፣ ባዕለይ ነጊርኒ፣ ተረዲእኒ። ኣብ ቀረባ ግዜ ኣብ EMN ተኸታተሉ። ኩራዕ፣ ኩሉ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ብሓለምቲ ጽንዓትና ከይንጸል፣ መትከልና ከይምቀል። ዝረኸባ ሕሩያት ከፊሉ፣ ራህዋ ዝፈጠረ ጽምም ኢሉ፣ ግዜ ይምጻእ ሰላም። ኣደወል፣ ኣባኛኩም። ሰብ ከይህሉ እቲ ኩሉ ስራሕ ጥዑም እዩ ነይሩ ሸዳ። ዋ፣ ኣበይ እሞ ሽዑ ኸይድና ተንኸውን? ታንኪ ከም ዝተማረኸት ከ ትፈልጡ ነይርኩም ዶ? ኮማንደር ሽዑ ዶ? ኣብዚ ቦታ እዚ ከም ዝተማረኸት? ሽዑ ዶ? እወ። ጸቢቖም። ኣብ ዙርያኡ ጀጋኑ ሰሊፉ፣ ክንደይ ገድሊ እምበር ይሓሊፉ።